ሰላም ዝኸበርኩም ተኸታተልቲ መደብ ማእገር፣ ከመይ ትቕንዩ? እንኳዕ ናብዚ ክብሪ በዓል ድርብ በዓላትና ኣብጽሓና ክንብል፣ ርሑስ በዓል ዒድ ኣልፈጥርን፣ ከምኡ ድማ ሎማዓንቲ 1 ግንቦት መዓልቲ ሰራሕተኛታት እዩ። እንኳዕ ናብዚ ድርብ በዓላትና ብሰላም ኣብጽሓና እናበልና፣ ንሎሚ መደብ ማእገር ማለት እዩ፣ ነዚ በዓላት እዚ ዝምልከት ዝተፈላለዩ ትሕዝቶታት መደብ ሒዝና ኢና ቀሪብና ዘለና። ካብ መጀመርያ ክሳብ ፍጻሜ ንስኹም ምሳና ክትኮኑ ብኽብሪ ንዕድም። ደጊምና ንመላእ ህዝቢ ኤርትራ ኣብ ውሽጢ ሃገርን ወጻእን ዝነብር፣ ከምኡ ድማ ኣብ ልምዓትን ምክልኻልን ሃገር ተዋፊሮም ንዘለዉ ኣባላት ሓይልታት ምክልኻል፣ እንቋዕ ናብዚ ድርብ በዓላትና ብሰላም ኣብቅዓና እንዳበልና፣ ሎሚ መደብ ማእገር ካብቲ ቅድሚ ሕጂ ተዳልዎ ዝነበረት ትሕዝቶታት ፍልይ ብዝበለ መልክዕ እያ ቀሪባትልኩም ዘላ። ኣቐዲምና ነዚ ሕጂ እነካይዶ ዕላል ኣብዚ ንኽንውዕል ክፉት ናይ ምትሕብባር ንዝገበሩልናን ቶፕ ፋይቭ ሆቴል በዚ ኣጋጣሚ እዚ ከነመስግኖም ኢና ንደሊ። ዝኸበርኩም ተኸታተልትና፣ ክሳብ ፍጻሜ መደብና ብምኽንያት እዚ ክቡር ድርብ በዓላት ኣተኣሳሲርና እነካይዶ ዕላል ምሳና ሓቢርኩም ተቋደስቲ ናይ ሽሻይ ክትኮኑ ተስፋና ልዑል እዩ። ምሳና ሕበሩ። ዝኸበርኩም ተኸታተልትና፣ ኣብ ስነ ጥበብ ሃገርና መሪሕ ተራ ዘለዎም ፍሉጣትን ህቡባትን ፍቱዋትን ገዳይም ስነ ጥበበኛታት ኢና ዓዲምና ዘለና። ሓደ ካብቶም ኣብ ናይ መድረኽ ድራማ ተሳሒሎም ኣብ ፊልምታት ናይ ፊቸር ተኸታታሊ ፊልምታት ኣብ ኮሜዲ ካብ ዝተሳተፉ ህቡባትን ፍቱዋትን ገዳይም ስነ ጥበበኛታትና ሓደ ዝኾነ ኣሕመድ መሓመድ ብርሃን ኣቡ ከላም፣ ከምኡ ድማ ሓንቲ ካብተን ስሑላት ድምጺ ዝኾነት ድምጻዊት ፍትውቲ ፍረሂወት በሪሁ ኢና ሒዝናልኩም ቀሪብና ዘለና። ምስዞም ክልተ ዕዱማት ስነ ጥበበኛታት እነካይዶ ዕላል ደጊምና ንምክትታሉ ብኽብሪ ኢና ንዕድም። ሕራይ ዕዱማትና፣ እንቋዕ ብደሓን መጻኹም። ግዜኹም ኣኽቢርኩም ኣብ ልክዕ ሰዓትን ቦታን ብምርካብኩም ብስመይን ብስም እዞም ሰኣልትን ተኸታተልትን ከነመስግነኩም ኢና ንደሊ። እሞ ብመን ተጀምር ንሓይሽ? ብዕድመ ዶ ክንከይድ ዋላ? ብዕድመ ይብል ኣናስ። እሞ ቀልዓለም ኣለዋ ድዩ? ዋላ ሓንቲ፣ ፍሬህይወት ትጅመር ትሓይሽ። ፍሬህይወት? ፍሬህይወት ከ? ቀዳም ፌርስት ሌዲስ ዝበሃል ኣሎ። ቀዳም ናይ ደቂ ኣንስትዮ ስለ ዝኾነ። ጽቡቕ። ሕራይ እስከ ድምጻዊት ፍሬህይወት በሪሁ፣ እንቋዕ ናብ በዓለ ትንሳኤ ብሰላም ኣብቅዓና። ሎሚ ዳግማይ ትንሳኤ እዩ፣ መዓልቲ ሰራሕተኛታት እዩ፣ ጽባሕ እውን ዒድ ኣልፈጥር እዩ ዝኸውን ዘሎ እሞ፣ ምስዚ ድርብ በዓላትና ተኣሳሲርኪ እስከ እንታይ ክትብሊ ትደሊ? መድረኽ ናባኺ። ንመጀመርያ ኣኽቢርኩም ስለ ዝዓደምኩምኒ ብጣዕሚ እየ ዘመስግን። ኣሕጽር ኣቢለ ከኣኒ በዚ ኣጋጣሚታት ክብሎ ዝደሊ እንድሕር ሃልዩ፣ ርሑስ ኣውደ ኣመት ጥራይ እየ ክብል ዝኽእል። ርሑስ ኣውደ ኣመት ንብምሉእ ህዝቢ ኤርትራ፣ መዓልቲ ሰራሕተኛታት ኣጋጣሚ ጌርካኒ፣ ኩሉ በቃ ርሑስ በዓል ብሓጺሩ። ርሑስ ኣውደ ኣመት። ኣቡ ከላም፣ ንስኻ እውን ምስዚ ክትብሎ ዝጸንሐት ናይ ዮሃና መልእኽቲ ተለካ፣ እስከ ኣብ ድርብ ኣብ በዓላት ናይ ኣውደ ኣመት ኢና እሞ ዘለና፣ ጽባሕ እውን ዒድ ኣልፈጥር እዩ ዝበዓል። ጾም ከመይ መኪትካዮ? እዚ በዓላት ናይ ኣውደ ኣመት ከ ምስ ኣዕሩኽትኻ ከመይ ኣውዒልካዮ? እስከ ክተካፍለና። የቐንየለይ። መጀመርያ መደብ ማእገር ኣብዚ ምዕዳምኩም ብልቢ እየ ዘመስግነኩም። መደብ ማእገር መደብ ናይ ደቅና እዩ። ናታትኩም ተሳታፊ ምዃነይ ከኣ ኣዝዩ ደስ ዝብለኒ። ነቶም ሙስሊሚን ኩሉ ዓም ወኣንቱም ብኼር፣ ተቀበለ ኣላሁ ሚና ወሚንኩም ብሎም። ከምኡውን ዝሓለፈ ሰንበት እንኳዕ ጾመ ልጓም ፈትሓልኩም ብሎም ንክርስቲያን፣ ነዞም ክርስቲያን ኣሕዋትና። ካብቲ ዝገርመካ ዕለት 1፣ እዛ 1፣ ዕለት 1 ወርሒ 5 መበል 20 ዓመተይ ናይ መርዓ መዓልቲ እያ። ኣዝዩ ጽቡቕ ኣጋጣሚ ኢና እሞ ተራኺብና። ተደራረቢ ሓጎሳት እዩ። 1 ጉንበቴ መዓልቲ ሰራሕተኛ መዓልቲ ተመርዕየ። ብሃንቀውታ እየ ዝጽበያ ነይረ ንኽምርዖ፣ ዝነበረ ጸገማት ገለ። ማራ እየ ዝቐንእ ነይረ ማለት እንታይ ትብለካ፣ እቶም ዘለዎም ደቆም ኣቦታቶም ተመርዓዉ ክብሎም ከለዉ፣ ሰማይ ንምርዓው ኢና ክብሉ ከለዉ፣ ኣነ ነይረ ሓደ ዓርከይ፣ ንዓናስ ከምዚ ዘይብልና እዞም ወለድና ዘይብልና ኮይንና ኮይና። መቸም መዓልቲ ኣኺላ ግን ቅድሚ 20 ዓመት ተመርዕየ ማለት እየ። ሕራይ ድርብ በዓላት እዩ ከምዚ ክትጠቕሶ ዝጸናሕካ። ሕራይ፣ ኣቦ ከላም፣ እታ ናይ መጀመርያ ወይ ድማ ፈላሚት ሕቶና ኣብ ዓለም ስነ ጥበብ ማለት እዩ ነዊሕ ጠፊእኻ ኣለኻ እሞ ካብ ምንታይ እዩ እዚ? ሕጂ ተረኺብካ ከለኻስ ክትምልሰልና ስለ ዝደለና ኢና። ዝገርመካ እዚ ትማሊ ካብ ባጽዕ መጽየ። ክመጽእን ክትድውሉለይን ሓንቲ ኮይና፣ ከም ዝሪኦኹም እግሪ እግረይ ዝደወልኩም መጺእኒ። ማለት ብኻልእ ዘይኮንኩስ፣ እዚ ስነ ጥበብ ኣዝዩ ፍቕሩ ዘይገድፍ ሓያል፣ ሓያል ክሳይ እዩ፣ ሓያል ማግኔት እዩ። ጣቕዒት ህዝቢ ሓያል ማግኔት እዩ። ንኸይትፍለይ ዘምሕረካ፣ ዝጥሕለካ እዩ። እንድዒ እቲ ዝኸበ፣ እቲ ዝበርትዐ ወልፊ እዩ ተልኩ ምግናን ኣይኮነን። ስለዚ መጥፍኤይ ብኻልእ ዘይኮነሲ፣ ማለት ቀደም ዘንቢል እያ ነይራ፣ ሎሚ ግን እዛ መሸማዕ ናይ ተሰነይ እያ መጽያ ዘላ። ጸገም ኮይኑኒ ማለት እዚ ኣብታ ኣብ ደገ እንዳቀረበትለይ በዓልቲ ቤተይ፣ እግረ መንገድኻ ክትከይድ ከለኻ ተማላኣያ ኢኻ ትብለኒ። ቅድሚ ሕጂ ከምኣ ኣይነበረትንን። ማለት እታ መሸማዕ ብዝኾነ እያ ትምላእ፣ እታ ዘንቢል ብዝኾነ ትምላእ ነይራ። ሕጂ ግን መሊእኻያ ምጻእ ስለ ዝመጸት የብለካን። ካልኣይ ዋላ ከጽንዕ እንተደለኹ ሎሚ ብዛዕባ እቲ ዝጎደሎም ኮንጎ ድዩ፣ ብዛዕባ እታ ዝጎደለቶም ጥራዝ ድያ፣ ብዛዕባ እቲ ክብል ከንብቦ ኣይክእልን እየ። ስለዚ እንዳደለኽዎ እንዳፈተኽዎ ሰኣን ኣራኽቦ ከይተረድኣኒ ዳርጋ 5 6 ዓመታት ዳርጋ ኣቢለ ኣለኹ። ን35 ዓመት ግን ኣይተረድኣንን ከመይ ኢለ ከም ተጓዓዝኩ። ፍረሂወት፣ እስከ ከምዚ ኣቐድም ኣቢልና ንኣቡ ከላም ጠፊእኻ ኢልናዮ። ንስኺ እውን ኣብቲ ስነ ጥበብ ብዙሕ ኣይነበርክን ሓቀይ? ጥፍእ ኢልኪ ነይርኪ ሓያለ ዓመታት ክኸውን ይኽእል እዩ። እቲ ምኽንያት እንታይ ዋላ ተዘይበልና ብኸመይ ክትገልጽዮ ትደልዪ? ምኽንያት እኳ እዚ ክብሎ ኣይክእልን እንድየ፣ ግን ከም ጓል ኣንስተይቲ መጠን፣ ቆልዑ መጺኦም ኣለዉ። ሰለስተ ቆልዑት እየ ወሊደ ዘለኹ። ዳርጋ ሙሉእ ግዜስ ምስኦም እየ ዘሕልፎ። ንሱ እዩ ሒዙኒ ክብል እኽእል ኣነ። ደሓር ዋላ እቲ ስራሕ ከማን ዘይመጸኒ ኮይኑ ዘይኮነሲ ስራሓት ይመጸኒ እዩ። ሕጂ እቶም ዝሰማዕክዎም ወይ ከኣ እቲ ዝወሃበኒ ስራሓት ገሊኡ ንዓይስ ክሳይ ይኾነኒ፣ ይዝሕለኒ ወይ ከኣ ይትሕተኒ እዩ። ስለ ዝኾነ ዳርጋ ብዙሕ ስራሓት ዘይሰራሕክዎም ስራሓት ኣለዉ። ሕጂ ክልቲኡ እዩ ማለት እዩ። በቲ ቆልዓ ምዕባይ ኣሎ፣ በቲ ከኣ ብቑዕ ዘይኮነ ስራሕ ክሰርሕ ከኣ ኣይደልን እየ። እሱታት እዩ ጥፊኡኒ ክኸውን ዝኽእል። እሱ እዩ ከኣ። ደቂ ኣንስትዮ ኣብ ስነ ጥበብ፣ ኣብ ድራማ ይኹን ኣብ ደርፊ ክጠፍኣ ይረኣያ ካብቲ ዝፈትወኦ ሞያ። እዚ ሓደ ከኣ ምኽንያት እቲ ሓዳር ይለዓል እሞ፣ ሓዳርን ስነ ጥበብን ስለምንታይ ክሳነ ዘይክእል? እንታይ ጸገሙ? ኣነ ሕጂ ብባዕለይ እንድሕር ክዛረብ ኮይነ፣ ናይ ካልኦት ደቂ ኣንስትዮ እዚ እዩ ክብል ኣይክእልን እየ። ግን ከቢድ እዩ፣ እንድሕር ወሊድካሲ፣ ቆልዑ እንድሕር ኣምጺእካ ከቢድ እዩ በቃ። ኩሉ ነገርካስ ንሶም እዮም ዝወስድዎ። እቶም ቆልዑት እዩ በቃ፣ ሃምኻ ቀልብኻስ ንዕዖም ኢኻ ትህብ። ኣነ ግን ኣርቲስት በዓል ቤተይ ሚካኤል ኣብርሃ ኣርቲስት እዩ። ኣብ ስርሐይ ይሕግዘኒ እዩ ወይ ከዓ ኣብቲ ክገብሮ ዝግበአኒ ነገራት ይሕግዘኒ እዩ። ኣነ ከምኡ ክብል ኣይክእልን እየ እንድዒ፣ ግን ኣብ ቆልዑ ምዕባይ ስለ ዘሕለፍክዎ እቲ ግዜ ናይ ካልኦት ደቂ ኣንስትዮ እዚ ክብል ኣይክእልን እየ። ግን ብሓፈሻ ከቢድ እዩ። ድሕሪ ወሊድካ ወይ ሓዳር እንድሕር ጌርካ፣ ወፂኻ ትሬን ጌርካ ክትምለስ፣ ደቅኻ ብፍላይ ኣብ ጥቓኻ ኣደኻ እንድሕር ዘይሃልያ ወይ ኣሕዋትካ እንድሕር ዘይሃልዮም፣ ብሓፈሻ ከዓ ሓጋዚ እንድሕር ዘይብልካ ከቢድ እዩ። እሱ ከጥፍኣካ ይኽእል እዩ። ኣብዚኣስ እንታይ እያ ዘኪራኒ? ሓቃ እያ እዚ ትብሎ ዘላ፣ ገለስ ከምኡ ጋንጢ። ሓደ ግዜ ሲ ኣቡ ከላም ኣብኡ ከለኹ ክኾልፈካ። በዚ ኣጋጣሚ እዚ፣ በዚ ብቶፕ 5 ሆቴል ተዳልዩልና ዘሎ ሽሻይ እንጉዶት ናይ ምስ ወግዒ ቡን ዝተሰነየ ክኸውን ዕላልና እሞ፣ በዚ ኣጋጣሚ እዚ ኸኣ ንወይዘሮ ለተብርሃን ርሑስ ኣውደ ዓመት ክንብለኪ ንደሊ። እታ ቡን ከኣ ኣብ ዝኣኸለቶ ሃባና ኢኽን። ሽሻይ ከኣ ተቋደሱ ይብሉ ኣለዉ እሞ። እንታይ ክብለካ ደሊ? ንወይኒ ሃረግ ሃይለ ቤኪ። እታ ጓላስ ጓል ክንደይ ዓመት ነይራ ሽዑ፣ ምናልባት ጓል 7 8 ወርሒ ነይራ ትኸውን። ሕጂ ኣብ ባጽዕ ድማ ነይራትና እታ ትስኣል። ተረዲኻኒ? ተማሊእያ ኢልናያ። ሃሩር ኣይክትኽእሎን እያ ኢላሃና። እሞ እንታይ ደኣ? ደሓን ጸገም የለን። ብዝኾነ ጥብጦ ገይረን ከጻንሓ ከላ እየን። ንጎ ኸይድና ጥራይ ምሸት ንመለስ ትብለና። ሕራይ ንብል። ንኸይድ። እታ ናይ መስሓቢት ናይ ጡብ፣ እታ ናይ ጸባ መሕለቢት ከኣ ኣይተማልአታን ንሳ። ከምቲ ዝሓሰብናዮ ዘይኮነ ኣቢሉ መስዩ ሰዓት 11 ግን ኣጥባታሲ ከም ስርዓት ተቐንዝያ። ከም ገለ ክትብል እታ መኪና እንድሕር ደኣ ተንኪፋታ ታክሲ፣ ናይ ብሓቂ መስዋእትነት እኮ እዩ እዚ። መን ኢኻ ትብሎ? ኣርት። እዚ ኩሉ እንታይ እዩ? ነቲ ሰብ ከመይ ጌርካ ተሐጉሶ እዩ። ስጋዕ ከምዚ ሓቃ እዚ ዝበለቶ ከምኡ ጸገም የጋጥም እዩ። ኣራይ፣ ኣቡ ከላም፣ ኣነ ሕጂ ንድሕሪት ምልስ ኢና ከነብለካ ማለት እዩ። ኣብ ሳዋ ከለኻ ሓንቲ ሕክያ ነይራ፣ ዝሓከኻያ ንኣስታት ሓደ ወርሒ ዝኸደት እሞ፣ እታ ሕክያ እቲኣ እስከ ምልስ ኢልካ ሕጂ ክትሕክየና፣ ብዛዕባ ምንታይ እያ ነይራ? ሳምራይ ተጋጊኺ። ሓደ ወርሒ ይኮን፣ ን4 ወርሒ ዝኸደት ተኸታታሊት ሕክያ ነይራ። ብዛዕባ እዛ ሕክያ እስከ። መሰልሰል እያ ነይራ። እታ ሕክያ ሕጂ ክትነግረና ከይትነውሓና። ጽሙቕ ኣቢልካስ ብዛዕባ እንታይ እያ ነይራ ደኣ እምበር? ኣይኣኽለኩምን ግዜ እውን ንስኹም የብልኩም። ኣበይ ክኸውን ኣይከኣልን እዩ። ምኽንያት መንውሕያ። እንታይ ሽሙ ድያ እታ ማለተይ፣ ኣብቲ ግዜ እቲ ቀዳማይ ዙር ክንከይድ ከለና፣ ቀዳማይ ዙር ክኸይድ ከሎ ብዕልል፣ ምስ ተመለሰ እውን ብዕልል እዩ። ዕልል ብዕልል እዩ። ናይ ብሓቂ ከም ቀዳማይ ዙር ሞራል የለን። እቲ ቀዳማይ ዙር ስለ ዝኾንካ ዲኻ ነብስኻ ክሳይ ትብለን ኣይትብልን። ምኽንያቱ ብትኽክል ዋርሳይ እዩ። ድሕሪ ቀዳማይ ዝስዕብ እዩ ኩሉ ኣሰር ዝበሃል። ንስኻትኩም ሕጂ ኣሰር ኢኹም። ሕራይ ዋርሳይ ኣይኮንኩም። ኣሰር ኢኹም። ቀዳሞት፣ ቀዳማይ ዙርያ ኣሰር ቀዳማይ ተኸተል ስለ ዝበሃል እዩ። ሕጂ እንታይ እዩ ነይሩ እቲ መደብ ክንዘናጋዕ ገለ መልታት ስለ ዝነበረ፣ ሕጂ ቀዳም ቀዳም ምሸት ኩሉ ሻዕ ናይ ባህሊ ነይርና። በዓል ሙሴ ኬክያ ነይሮም፣ በዓል ታደሰ ኣሜሪካ። ብሓጺሩ ሲ ብምሉኦም እዞም ስነ ጥበባውያን፣ በዓል ጀማል ሳልሕ ኣብቲ ናይ ሳልሳይ በርጌድ፣ በዓል ዘርሰናይ፣ ቀዳማይ ዙር ዝበዛሕና ተዋሳእቲ ዋላ ደረስቲ ዋላ ገለስ ዝበዛሕናስ ቀዳማይ ዙር መዓት ኢና ኸይድና። ጋዜጠኛታት መዓት እዮም ከይዶም። ሕጂ ውድድራት ነይሩና ኣብተን ኣርባዕቲአን በራጊት። ተረዲኻ ኣለኻ? ሕጂ ነቲ መስሕብ ክትገብር ነይራ ሓንቲ ጓል ኣስመራ ክትፋነወኒ ከላ ኢለ እየ ዝጅምረሎም። እዛ ናይ ብርሃነ ሃይለ እየ ዝውልዓሎም። ብኣ እየ ዝጅምራ። ኣይዝክራኒ ኢለ ፍቕሪ ከይሕዘኒ መይ ሸይሪኣ ምጭካን ኣብየኒ ዝብሎም። ኣብቲ ቺቾሮ ምስ ደየብኩ ብቲ ላዕሊ፣ እሳ እያ ትርእየኒ፣ ኣነ ግን ኣይሪኣን እየ። ግን ኢደይ ከምዚ ከምዚ ወስወስ እየ ዘብለላ፣ ገለ እዩ እቲ ከሳይ። ሕጂ ሲ እቲ ሂስትሪ ገለ ምታት ከምኡ ኢላ እያ ትቕጽል። ደሓር እታ ላስ መጨረሽታ እታ ንሰናበተላ፣ እንታይ እያ ክትውድእ እዩ ዝብል እቲ ሰብ። ይቕጽላ፣ ኣብ ዝቕጽል ቀዳም የብላ፣ ኣብ ዝቕጽል ቀዳም። መወዳእታ እንታይ እያ፣ እንታይ እያ ክትከውን እንዳበለ መጨረሻ እንታይ ይብሎ? ኣስመራ ምስ ከድኩ እታ ንዓይ ዘምጸት፣ እታ ንዓይ ዝመለሰትኒ፣ እታ ንዓኣ ዘእትወታ ንሳዋ፣ ንዓይ ከኣ ነስመራ መሊሳትኒ፣ ከይተራኸብና ድማ፣ ኡይ ዝብል። ከምኡ ዓይነት እዩ እቲ ክሳብ ነይሩ። ኣንቲ ኣዜብ ሓብተይ፣ እንታይ ድዩ ኮይኑ ስጋዕ ክንዲ ዝተማርር ዘለኺ? ኣንታ እዚ ከምዚ ዓይነት ሰብ እየ ክብለካስ ፈጺመ ኣይክእልኒ። ፍጥረት ሰብ ዝበሃል እኳ እዩ ዘይብሉ። ዋእ፣ ኣይ በዓል ቤትኪ እንዲ እሞ እንታይ ክሳዕ ክንዲ ዝተማርር ነውሪ እንድዩ። እንታይ እዩ እቲ ጸገም? ኣንታ ሳይሞን፣ ሕጅስ ኣማሪረ እየ። በቃ ይኣኽለኒ፣ ሕጅስ በቃ ኩሉ ነገር በቃ ኣጽሊእኒ እዩ። ኣነስ እዚ ሰብስ ከመይ ኢሉ እዩ ተጸጊዕኒ? ናይዚ ነገርስ እዚ ክዝክሮ ከለኹ እኮ ይሕው እንድዒ በቃ። እሞ ገለ ስራሕ ተረኸብናሉሲ እንታይ ክእለት ኣለዎ? ጥበብ ደኣ መሊእዎ እዩ። ፈለኛሞ ይኽእል፣ መካኒክ ይኽእል፣ ሳርቶ ከማን ይኽእል እዩ። እዚ ኩሉ ጥበብ ከለዎ እዩ ስኢኑ ትብሊ ዘለኺ? ኣንታ ሳይሞን ሓወይ፣ ስራሕ ጀሚረ ይብለኒ፣ ሰጒጎምኒ። ስራሕ ጀሚረ፣ ሰጒጎምኒ። እንተ በዝሕ ኣብ ሓንቲ ስራሕ ሰለስተ መዓልቲ እዩ ዝገብር። የለዓዕል ድዩ? ኣይ፣ የለዓዕልሲ የለዓዕልኒ እዩ። እዎ፣ ማለተይሲ፣ ጽባሕ ንግሆ ስራሕ ምስ ኣእተናዮ፣ ከየዋርደና ኢለ እየ ኣዜብ ሓብተይ። ሓቅኻ ኣለኻ ሳይሞን ሓወይ፣ ኣየዋርደካን። ክንደይ ከማን ከሐጉሰካ እዩ ስራሕ ደኣ። እንታይ ደኣ? እሞ ሓደ ዓርኪ ኣሎ ሳርቶ፣ ንዑ ክዛረበሉ እምበር። ውይ ሳይሞን ሓወይ ሕራይ፣ የቐንየለይ በል። እንታይ ምስጋና ደልየሉ እዚ ደኣ? እንታይ ምስጋና ደልየሉ? ካልእ ኮይና ክንሕግዘኪ ዝግባእ። ሕጂ ንዕናይ እሞ ገለ ኖ፣ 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 ክኸይድ እየ። ሳይሞን ስራሕ ረኺብልካ ኣለኹ ክብሎ እየ። ኣብቲ ዓራት ተጎንቢኡ ደሎ ከይወፀ ከሎ ከርክቦ ክኸይድ። ሳይሞን ሓወይ ሕጂ። ወይ ገዛና ኣነ ከሸግረኩም ኩሉ ግዜ ኣይቅበለካን ኣይቅበለካን እየ። እንታይ ነይቲ ኮይና እያ እዚኣ እንክጥራሕ እዚ? ፍረሂወት፣ ከም ድምፃዊት መጠን እስከ ብዙሕ ናይ ሃገር ደርፍታት ታፍርዪ ከለኺ፣ ካብዘን ብዙሕ ደርፍታት ሓንቲ እስከ ክትጋብዝና። ማለት ኩሉ ደርፍታተይ ደስ ይብለኒ እንድዩ፣ ግን ዝመፀትለይ ደርፊ ክደርፍ። ጸዳል ኢኻ ጸዳል ንመዓሙቕ ባሕሪ፣ ጸዳለይ ጸዳለይ ንሰማያት ምድሪ፣ ሞያኻ ዓይኒ ማይ ከም ወሓዚ ሩባ፣ ተሰካሚ ሕድሪ ብርሑቕ ቀረባ፣ ኦም ህይወት ክትከውን ልዝብቲ ልሳንካ ምህርቲ ውኽስስን ሞያዊ ፍልጠትካ ኣየበል ጸዳለይ ጸዳለይ ብግብሪ ሞያዩ ዘኹርዕ ሞያዩ እቲ ክብሪ። ጽቡቕ፣ ጽቡቕ። ኣብ ከረን መሕለፍካዮ ዶ? ዋእ። ተመሲጥካ ጸኒሕካ? ማራ፣ ማራ። እንታይ ድዩ ናይ ደረፍቲ ዘለዎም ብልጫ? ማለትሲ ደራፊት ናህና ዝሓይሽ ናታትኩም? ኣነ ሕቶ ኣላትኒ፣ ሕቶ ኣላትኒ ባኸሎ። እንታይ ክትሓትኒ? እውይ፣ ንዓኻ እየ እኮ ክሓተካ። እንታይ ክትሓትኒ? ማሲ፣ ኣነ ሕጂ ከም ደራፊት ወይ ከዓ ኣርቲስት ማለት እዩ፣ ኣነ ክደርፍ እኽእል እየ፣ ክዋሳእ ከዓ ይኽእል እየ ማለት እየ። እስኻ ኸ ተዋሳኢ ኢኻ፣ ክትደርፍ ትኽእል ዶ? ኣተ እንታይ ኮንክ ትብል? ክትደርፍ ትኽእል ዶ እስኻ? እወ፣ ማለት እዩ። ደሓን ተሓቶ ተረዲኣትኒ ኣላ እንዶ። ሓያል ኢኺ ግን። ኣነ እንታይ ክብለኪ ማለት ሰይቲ፣ ተዋሳኢ ከም ኩሉ እዩ። ኩሉ ግን ከም ተዋሳኢ ክኸውን ኣይክእልን እንድያ፣ እታ ንዓ ክትብል እንዲኺ ስለ ዝደለኺ። ተዋሳኢ እቶም ጽቡቕ ድምጺ ዘለዎም ከምዚ ናትኪ ክደርፉ ይኽእሉ እዮም። ኣነ ግን ከመይ ገይረ በዚ ጎረሮስ ከመይ ገይረ ክደርፍ? ምሽ ክደርፍ ኣይኮነን ያኺ ተሰሪቐ ኡይ ክብል ዝኽእል ጎረሮ የብለይን። ብዙ ክብል ዝኽእል እሞ ወይሲ ጎረሮ የብለይን። ኣባል 19 ዙርያ ኢኺ። ጉጅለ ባህሊ ሳዋ ከም ተላሃይት ዲኺ ተጸንቢርክዮ ዋላስ ከም ድምጻዊት? ከመይ ኢሉ ኢኸ ናብ ድምጺ ናትኪ ማዕቢሉ? ከም ደራፊት ክትልለይሉ ዝኸኣልኪ ምኽንያት? ኣብ ጉጅለ ባህሊ ሳዋ ከም ተላሃይት ኮይነ እየ ኣትየ። ኣብኡ ከለኹ ከዓ ሓደ ክልተ ደርፊ ይፍትን ነይረ ማለት እዩ። ኣብ ስቴጅ ወፂአ ገለ መለ ተምሃሮ ኬድና ኣብ ነርእየሉ ዝነበርና ምርኢታት ሓደ ክልተ ደርፍታት ገለ ከዓ ይደርፍ ነይረ እየ። ከምኡ እናበለ እዩ እቲ ምዕባለታት ወይ ከዓ እቲ ዕብይ ዝበለ መድረኻት ሰጊረዮ ወይ ከዓ ኣትየዮ ክብል እኽእል። ተራ ጉጅለ ባህሊ ሳዋስ ከመይ ትገልጽያ እስከ? ጉጅለ ባህሊ ኣብኣ እንዲኺ ዓቢኺ? እወ። ኣብተን ዝነበርኪን ዓመታት ከመይ ትገልጽያ እስከ? ተራን ኣበርክቶን ናይታ ጉጅለ ባህሊ ሳዋ? ኣዝዮም ሓያላት ዘየምቲ ኣለዉ፣ ሓያላት ገጠምቲ ኣለዉ። በዓል የማነ ሚካኤል ፍሒራ፣ በዓል ካሕሳይ፣ በዓል ጮቤ ሙዚቀኛታት፣ ካልእ ካልእ ዓበይቲ ዓበይቲ ንጡፋት ኣርቲስት ኣለዋ። ክሳብ ሕጂ ግን ባይታ ዝበሃል ዘይረኸበት ጉጅለ እያ በቃ። እምበር ሓያላት ዝኾኑ ኣርቲስት ኣብኣ ኣለዉ በቃ ብምሉኦም። ዝገርመካ እዩ በቃ። እዚኣስ እዛ ጉጅለ ባህሊ እዚኣሲ ባይታ ክትረክብ ኣለዋ፣ ዓቕማ ክፍተሽ ክኽእል ኣለዎ። እቶም ኣብኡ ዘለዉ ኣርቲስት ሲ እንድዒ በቃ ኣይተፈተሹን ዘለዉ፣ ኣይተበርበሩን ዘለዉ፣ ንፉዓት ሓያላት ዝኾኑ ደረፍቲ ኣለዉ፣ ተላሃይቲ እውን ኣለዉ። ሕጅስ እንድዒ መቸም ከምዛ ኣልዒልካያ ዘለኻሲ በዚ ኣጋጣሚስ ጠመተ ክግበረላ ኣለዎ ይብል ኣነ። ሓንቲ ጽቡቕ መድረኽ ዝሰራሕናያ ምስ ጉጅለ ባህሊ ሳዋ ግን ኣብዚ 2022 ሕጂ ሻምበል ፍጹም ሒዝዋ ነይሩ። እታ ክስታይ ብኖታ ተሰሪሑ እዩ እቲ ድምፂ ቀሪቡ ወይ ከዓ ኩሉ እቲ ሙዚቃ ቀሪቡ ነይሩ። ኣነ ከምኡ ዓይነት ስራሕ ሰሪሐ ኣይፈልጥን እየ። ኣዝያ በቃ ጽቡቕ ክስታይ ሰሪሕና ማለት እዩ። ጽቡቕ መድረኽ ኢና ሰሪሕና። ሰዓትና ሰዓትና ኣንፈት መጻኢና ትነግር፣ በቲ ውዱእ ኩነት ትዕየር ሰዓትና። ሰዓትና የብላን መዓልቲ፣ ሰዓትና የብላን ሳምንቲ፣ ሰዓትና በይና እያ ፍልይቲ፣ ትቖጽር ግዜ ብትንግርቲ። ረቂቕ እዩ ዓውደ ወርሓ፣ ፍሉይ እዩ ናታ መርሓ፣ ሃገራዊ እዩ እቲ መስርሓ። ኣይትረፍን ግና ትቖጽር ንድሕሪት፣ መታን ክትዕይሮ ዝሓለፈ ኩነት። ሕጂ እውን ተኾነ መስኪሩ ኩነታ፣ ባና ሰላም ነጺሩ ኣብ ደረት ትርኢታ። መሰል ህዝባ ንኸተውሕስ ሚዛን ፍትሒ ተስተጋብር፣ ኣብ ዓምዲ ሰላም ቀስቲ ራእይ ንመጻኢ ተነጻጽር። መዘዝ ህውከት ጠንቂ ዕንወት ከይተላዕለ መዐገሲት። ካልኢት ደቂቕ ኣይኮነን ቀስታ። ሽመይ ዶክተር ሰሊና ገብረብርሃን እበሃል። ሓፈሻዊ ሓኪም ኮይነ ኣብ ክፍሊ መጥባሕቲ ሆስፒታል ሓሊበት እሰርሕ ኣለኹ ኣብዚ ግዜ እዚ ማለት እዩ። እቲ ስራሕ እኳ ከምቲ ኩሉ ዝፈልጦ ህይወት ምድሓን እዩ። ዕጋበት ናይ ሞያ ክትገልጾ ኣይትኽእልን ኢኻ ብቓላት። ምኽንያቱ ነቲ ኣምላኽ ዝሃቦ ህይወት እስኻ ኣብ ትሕቲኡ ኾንካ ክትሕግዝ ክትፍትን፣ ንዝኾነ ዝተሸገረ ሰብ ክትሕግዞ ከለኻ እሞ ኸዓ በቲ እስኻ ተበርክቶ ነገር ህይወቱ ክመሓየሽ ከሎ፣ ኩሉ ነገር ክመዓራረ ከሎ ክትሪኦ ከለኻ ዓቢ ነገር እዩ። ካብኡ ዝዓቢ ዕግበት ኣብ ዓለም የለን። ስመይ ሙሉእ ስመይ ነጃት ሳልሕ ይበሃል። ኣብዚ ሬድሜድ ትሪእዎ ዘለኹም ኣብኡ እየ ዝሰርሕ። ስራሕና ንክዳውንቲ ምሻጥ እዩ። ኣውደ ኣመት ይኹን ዒድ ይኹን ገለ ከዓ ክዳውንቲ ኢና ቀሪብና፣ ክዳውንቲ ንሰብ ንሸይጥ ማለት እዩ። መምህር ወልደዝጊ ቀለተ ማና እበሃል። ኣብ መምህርና ነዊሕ ዓመታት ሰሪሐ። ሕጂ ኣብዚ ኮሚሽን ባህልን ስፖርትን ከም ቀራጽን ኣርታዕን ኮይነ እሰርሕ ኣለኹ። እቲ ስራሕ እንታይ ናትና መጽናዕቲ እዩ ማለት እዩ። ናይ መላእ ሕብረተሰብ ኤርትራ፣ ናይ ኩለን ብሄራት ኣነባብራ፣ ኣከዳድና፣ ኩሉ እቲ ወግዒ ምስግጋር ንብሎ፣ ኩሉ እቲ ባህሊ ዝበሃል ኣጽናዕቲ ኣለውና። ኣነ ኸኣ ነቲ ዝሰርሕዎ ይስንድ። ኣነ ሄለን ሪያለ እበሃል። ስራሐይ ከኣ ተዋሳኢት። ተዋሳኢ ደኣ ማለት ህይወትና ተዋስኦ እንድዩ። ንነብሮ ህይወትሲ ተዋስኦ እዩ። ሕጂ ነቲ መነባብሮና፣ ነቲ ንነብሮ፣ ነቲ ዘለናዮ፣ ነቲ ንኾኖ ኣብ መልክዕ ተዋስኦ ጌርካ ኸኣ ነቲ ሰብ ተፍልጦ ማለት እዩ። ትምህርቲ ተሕልፈሉ፣ ተዘናግዖ፣ እንዳዘናጋዕካሲ ትምህርቲ ተሕልፍ ማለት እዩ። ኣነ ሽመይ ተስፋወት ወልዳይ ኣባይ ይበሃል። ኣባል ፖሊስ ትራፊክ ዞባ ማእከል ከም ሞተረኛ ኮይነ ከኣ ይሰርሕ ኣለኹ ማለት እዩ። ስራሕና ብዛዕባ ድሕነት ኢና ንሰርሕ ማለት እዩ። ብሓፈሻ ማለት እዩ፣ ብዛዕባ ናይ ትራፊካዊ ምንቅስቃስ ማለት እዩ። ስራሕና ከኣ ህይወት ምድሓን ማለት እዩ። ብኻልእ እውን ክንገልጾ ንኽእል ኢና ማለት እዩ። ዝያዳ ግን ኣብቲ ድሕነት፣ ኣብቲ መሳገሪ ኣጋር ድዩ፣ ኣብ ሴማፎሮ ዘይብሉ መራኸቢ ጽርግያ ድዩ፣ ኣብኡ ኮይና ነረካ ነቲ ትራፊካዊ ምንቅስቃስ ንኣሊ ማለት እዩ። መጀመርታ ሽመይ ፌበን ተስፋሚካኤል ይበሃል። ስራሐይ ከኣ ከም ዌተር ኮይነ ኣብ ኤምቲ ሬስቶራንት የገልግል ማለት እዩ። ኣሳሳይት ማለት ብምቕሉልነት ኮይኑ ንሰብ ዝመጸካ ምሽ ብትሕትና ክተገልግል ማለት እንድዩ። ብጣዕሚ ጽቡቕ ሞያ እዩ። ማሲ ምስ ሰብ ክትስሕቕ፣ ክትጻወት፣ ብዙሕ ባህርያት ትፈልጠሉ፣ ከምዚ ምሽ ናትካ ህይወትካ እውን ተማዕብለሉ ነገር እዩ። ብኸምዚ ገልጾ ማለት እዩ ኣሳሳይ። ዝኸበርኩም ተኸታተልትና፣ ምስ ትሕዝቶታት መደብ ማእገር ብምኽንያት ፍሉይ ድርብ በዓላት እነካይዶ ዘለና ገና ቀጻሊ እዩ። ናብ መድረኽ ስነ ጥበብ መዓስ ተጸንቢርካ ኢለ ኣይሓተካን እየ። ናይ መድረኽ ድራማ ግን ማዕረ ክንደይ እዩ ዝሃንጸካ? ምሳዕ ሕጂ ክምልኣልካ፣ ጽብቕቲ ሕቶ እያ ኣልዒላትልካ ዘላ። ኣብ ፊልምታት ተሳቲፍካ ኢኻ፣ ኣብ ኮሜዲ ተሳቲፍካ ኢኻ፣ ብናይ መድረኽ ኢኻ ተሳሒልካ መጺኻ። ኣብ ናይ መድረኽ ምስራሕሲ ማዕረ ክንደይ ንሓደ ተዋሳኢ ብሉጽ ኮይኑ ንኽሰርሕ ዘኽእሎ? ከምዚ ደረፍቲ ላይፍ ክንብሎም ንኽእል፣ መድረኽ ከኣ ላይፍ እዩ። ሕጂ ማዕረ ክንደይ ዝሃንጸካ፣ ኣብዚ እንታይ ትብለና ብመልክዕ ናይ ድራማ? ሓደ መጀመርያ ኣብ መንጎ ብዙሕ ግዜ እንደ እዚኣ ዝገልጻ፣ ኣብ መንጎ ናይ መድረኽ ድራማን ኣብ መንጎ ናይ ፊልምን ዓብዪ ፍልልይ እዩ ዘሎ። ብሓጺሩ ሲ ኣብ መንጎ ሕልምን ግህዶ ዓለምን ክትብሎ ይከኣል። ኣብ መድረኽ ኣዒንቲ ብዒንቲ እየን ዝጋጠማ። ኣብ ፊልም ግን ኣዒንቲ ምስ ካሜራ እየን ዝጋጠማ። ርክብ የብለንን። ደሓር ትኽክል ክእለት ናይ መድረኽ እዩ። ምኽንያቱ ፍተው ጽላእ እታ ስክሪፕት ተዋሂባትካ ከከም ትምልውሖ ከከም ትኽሳይ እታ ዝቐልጠፈት ቅድሚ 3 ወርሒ ኣይትጽናዕን እያ። ምስ ኣጽናዕካያ ናብ ሳንሱር ትቐርብ፣ ሳንሱር ቀሪባ መይሽካ ናብ ህዝቢ ከተቕርባ ከለኻ ሃየስቲ ኣለዉ ይህይሱኻ። ተኣሪማ መይሻ ትቐርብ። ምኽንያቱ ሓንቲ ጌጋ ተተጋጊኻ ምሰለካ ሰብ ብምሉእ ኢኻ ትጠፍእ፣ ወይ ነቲ መዋስእትኻ ሒዝካ ክትጠፍእ ኢኻ። ስለዚ ሞር ትሬኒንግ የድልየካ እዩ። ብፍላይ ንሕና ዝነበርናዮ ኪዳነ ግርማይ ኣብ መንጎ ይእቱ እዩ። ገለ ክሳይ ተተቢላ ገለ እትወልካ እንድሕር ለሚድካዮ ዘይጸኒሕካ ትስሕቕ ትጠፍእ። ሕጂ ክእለት ዝሓትት እዩ ማለት እዩ። መዓት ኢኻ እቲ መጽናዕቲ ዝወሃበካ መዓት ካብቲ ዝገርመኩም ብሰናቲም ኢና ንጎይ፣ ብሰናቲም ከማን ወረ የብሉን ከማን። ንመጀመርያ ግዜ ናይ ፊልም ዝሰራሕናያ 360 ቅርሺ ተማቒልና ብዙሕ ተዋሂብና ማለት እዩ። ካብቲ ናይ መድረኽ ሰሪሕና ንረኽቦ ዝነበርና ምስ ጻዕሩ ከተርእዮ ከለኻ ሰማይን መሬትን እዩ። ከጋንን ኢለ ኣይኮንኩን፣ ዳርጋ ብሎክ ሙሉእ እየ ዝኳናተር ነይረ ኣነ ኣብዚ ናይ ማይጨሆት ገዛውቲ ኢንስታሌሽን ኤሌክትሪክ ክገብር፣ ኤሌክትሪሻን እዩ። ንዑ ገዲፈ እቲ ስምዒት ግን ረኣዩ። እቲ ስራሕ ገዲፈ ኣብ ግዜ ትሬኒንግ ኣብ ሰዓት ይርከብ ነይረ። ከማን እወ ማርሲ ፍቕሪ ነይሩ፣ ተወፋይነት ነይሩ። ኣብዚ ምሳና ሓቢሮም ዘለዉ ሰኣልቲ ጀማል መሓመድ ሓጎስን ዳዊት ገብረኣብን እውን ነዚ ናይ ሎማዓንቲ ነካየዶ ዘለና ሽሻይ እንግዶትና ተቋደስቲ ኢኹም እሞ ዝኾነ ቁርሲ እንተሎ ከዓ ልዕሊ ኢኹም። ሕራይ ሳምራዊት ናብ ፍረ ህይወት ሕቶ ኣለኪ መስለኒ። ናባኻ። ሕራይ ፍሬ፣ ብጀካ ኣብ ስነ ጥበብ ማለት እዩ፣ ብጀካ እቲ ከም ደራፊት ኮንኪ ትነጥፍሉ ካልእ መሳርሒ ሙዚቃታት ከ ተመልኪ ዲኺ? ኣይተምሃርክዎን እምበር ኪቦርድ ይፍትን እየ ሕጂ። ኦርጋን ይፃወት እየ። ትምህርቲ ዘይብላ ኮይነ እያ እምበር ይፃወት እየ ኦርጋን። መዓዝ ኢኺ ለሚድካዮ? ብኸመይ? እዚ ብንእሽተይ ከለኹ እየ ብኣ እየ ጀሚረ። ከምዚኣ ትኸውን ኦርጋን ተገዚኣትለይ ኣነ ንእሽተይ ከለኹ ዝክር ብኣ ገይረ እየ በቃ ኩሉ ክሳይ እቲ ቪድዮ፣ እቲ ኣርት ወይ ከዓ እቲ ደርፊ ዝበሃል ጀሚረዮ። ኣብ ሃማመተ ኣብ ሰንዓፈ ዝከረኒ ብእግሪ ከምዚ እንዳሃረምካ እንዳነፋሕካ ትፅወት ኪቦርድ ነይራ። ንግሆ ንግሆ እንዳኸድኩ እየ ዝለማመድ ነይረ። ንግሆ ንግሆ ባዕለይ በቃ ባዕለይ ብፋሕተርተር ክኢለያ ገርመኪ። ክኢለያ፣ ኣውልዐይ ጽላለይ ሃሪመ መጀመርያ መዓልቲ። በቃ ኣውልዐይ ጽላለይ ሃሪመ ዝኸኣልክዋ እዩ መሲሉኒ። በቃ ኦርጋን ተዘይገዚእኹምለይ ገለ ኢለ በቃ ተገዚኣትለይ ንእሽተይ። በቃ ከም ክኢላ ሙዚቀኛ ኮይነ እየ በቃ ጸወት ነይረ ተትርኢ። ትምህርቲ ግን የለን። ኣብዚ ምስ መጸኻ በስመ ኣብ ብዙሕ ነገር ከም ዘለካ፣ ብዙሕ ክትፈልጥ ከም ዘለካ ኢኻ ትፈልጥ ሽዑ። እምበር ኪቦርድ ፍትን እየ። ሓደ ዋልታ ክኾን ሓደ ኲናት፣ ሓደ ልቢ ክኸውን ሓደ ህርመት፣ ሓደ ዓይኒ ክኾን ሓደ ኩሕሊ፣ ሓደ መርፍእ ክኸውን ሓደ ፈትሊ። ቃንዛ እንታይና፣ ቃንዛ ኩልና፣ ሓደ እዩ ደምና ክፈልየና። ምርጫና፣ ምርጫና፣ ዘውዲ ሓርነት እያ ምርጫና። ንዘውድና፣ ንዘውድና፣ ወትሩ ውፉያት ኢና ንዘውድና። ካብ ሰብ ተጸቢና ከም ሳዕሪ ክንበሊ፣ ምህሮ ኣቡጊዳ መሃራን ሎሚ። ካብ ትብርኻን ፋኑስ ይሕሸኩም ቀንዴል፣ ጸጋኹም ሃቡና፣ ትካቦኹም መቅል። ዓያሹ ዲና ኣታ ንኣቱ ናብ ጣጣ ገበላና ሂብና ንሽምት ቅንጣጣ። ናጽነት ዘብቱ ናጽነት ዝውሓስ ብምህሮን ተመክሮ ዝተሓዋወስ ከመልካ ይሕለፍ ሕከኽ መንነት ንቕሓተ ደሊቡ ዝተረረ እምነት ምርጫና ዘውድና ምርጫና ኤሬና። እቲ ሓሶቶም ሰማይ ይቐድን፣ እቲ ዳእላ ጸጉሪ ሰብ እዩ ዝመቅን። ኣብ ምንቲ ምንታይ እንግዓር ስቕታ ንዓብዛ፣ ኣብ ርእስና ዘይንምክት ናይ ዳመንጎይታ። ጀጋኑ ብጾት ዝኸፈልናላ ዘውዲ ሓርነት እያ ምርጫና። እዛ ተኽሊ ወይኒ ተኽሊ ገደና፣ ስለ ኣንዩ ፈሲሱ ደምና። ዘውድና፣ ዘውድና፣ ዘውዲ፣ ዘውድና፣ ዘውዲ ኤረና። ፍሬ ህይወት ኣብ ሕብረተሰብና፣ ብሕብረተሰብና ኣብ ልዕሌኺ ዘሎ ኣገላልጻ ኣነ ካብቲ ዝሰማዕኽዎ ኣዚኺ ፍትውቲ ደራፊት ኢኺ፣ ተቐባልነት ዘለኪ ኢኺ። ብዓቢኡ ከኣኒ ሓደ ካብቲ ዘለልየኪ ወይ ዘርቁሓኪ ናይ መድረኽ ደርፊ ላይፍ ኣብ ምጽዋት ብልጫ ኣለኪ። ሕጂ እንታይ ክብለኪ ደልየ፣ እዚ ናትኪ ብልጫ እንገልጾ ዘለና ተውህቦ ድዩ ዋላስ ኣብ በረኻታት ሳዋ እዩ ተሳሒሉ? ተውህቦ እዩ፣ ድምፂ ተውህቦ እዩ ይብል ኣነ። እሱ እዩ ኸዓ እቲ ሓቂ። ክትሰርሓሉ ኸዓ ኣለካ። ኣነ ሕጂ ኣብ መድረኽ ክድይብ ከለኹ፣ ግቡእ ልምምድ እየ ዝገብር። ማለት ምስ ቆልዑ ገለ ኣይጥዕመንን እዩ፣ ግን እታ ዘላ ግዜ ተጨቓጪቐ ይሰርሓ እየ። እታ ክደርፋ ዘላትኒ ደርፊ ኣብ ገዛ ክልተ ግዜ ሰለስተ ግዜ ይደርፋ እየ ንመዓልቲ፣ ክሳብ እታ ሰዓት ወይ ክሳብ እታ ግዜ እቲኣ ትኣክል። ኣብ ደገ ወፂአ እውን ኣብቲ ናይ ልምምድ ቦታ ከይደ እውን ብግቡእ ልምምድ ይገብር እየ። ሕጂ እሱ እዩ ዝሕግዘኒ ይብል ኣነ። እቲ ካልእ ግን ንሕብረተሰብ እዩ ዝምልከት። እቲ ንዓይ ዝገልጾ ዓይነት ኣገላልጻ፣ እቲ ሕብረተሰብ ንዕኡ እዩ ዝምልከት ማለት እዩ። ዝኸበርኩም ተኸታተልትና፣ ምስ ትሕዝቶታት መደብ ማእገር ብምኽንያት ፍሉይ ድርብ በዓላት እነካየዶ ዘለና ገና ቀጻሊ እዩ። ኣብዚ ምሳና ሓቢሮም ዘለዉ ስነ ጥበበኛታት ገዲምን ፍትውን ተዋሳኣይ ኣሕመድ መሓመድ ብርሃን ኣቡክላም፣ ከምኡ ድማ ሓንቲ ካብ ንምክሓለን ደረፍቲ ሃገርና ድምፃውያን ፍረ ህይወት በሪሁ ኣብዚ ምሳና ሓቢሮም ኣለዉ። ዕላልና ክንቅጽል ኢና። ደጊምና ንምክትታልኩም ብኽብሪ ኢና ንዕድም። ኣራይ እስከ ኣቡክላም ናባኻ ክመጽእ እየ። ኣብ ፊልም ተኸታታሊት ትማሊ ኣብ ዘንጋ ሓቂ ኣብ ፈተነ ከም ፈዳይን ኮንካ ሰሪሕካ ኣለኻ። ነቲ ዝተዋህበካ ገጸ ባህሪ እውን መሲልካ ተዋሲእካ ኣለኻ። ብዙሕ ጽቡቕ ተቐባልነት እውን ረኺብካ ኢኻ። ፈዳይን ክትሰርሕ ንዓኻ ደስ ስለ ዝብለካ ዲኻ ከምኡ ትብሎም፣ ዋላስ ብዝተዋህበካ መሰረት ኢኻ ተላቢስካ ሰሪሕካዮ? ናይ ኣጋጣሚ ኣብታ ናይ ትማሊ እታ ናይ ኣብ ናይ ፈተነ ትብል ፊልም እንዳተራእየት ከላ ናይ ፈዳይን ኮይኑ ትስርሓላ ነይራ። እንዳተራእየት ከላ ኣብ ናይ ጉንበት 24 ምኽንያት ምግባር እያ ትራይ ነይራ ኣብ ቲቪ ኤረ። ማሕታን መን ኢኻ ትብሎ? መንግስተ ሰማያት የዋርሶ። ኢሳያስ ጸጋይን ይርኢን እሞ እታ ናይ ሱሌማን ትብል ፓርቲ ንመን ክንህባ ዝብል ሓሳብ ነይርዎ። ቅድመይ ግን ሓሊፎም እዮም ዘለዉ ናይ 4 ወርሒ ናይ 5 ወርሒ ትሬኒንግ። ኣቡ ከላም እንዴ እንህልን ዘይነብሎ ኢሎም ይመፁ ንመቸም ይመፁ መፍቅዱለይ ኢሎም ናበይ ከነፍቅደልካ? ኣነ ዓሻ ጎልጎል እዩ ዘለኹ። ዓሻ ጎልጎል ኣፍቅዱ። ተፍቂዶምልኩም ደሓን ሕራይ ይብሉ። የፍቅዱለይ ማለት እዩ። ን3 ወርሒ ዕድል ይወሃበኒ ክሰርሕ። ምናልባት ከይጃር ኣርባዓን ገለ መለን ገጽ ኣብ ሓጺር ኣብ ዓሰርተ ክንደይ መዓልቲ ጋሕ ኣቢለ እዩ። ሰንቢዶም። እንታይ እዚ ድሌት ስለ ሰሪሐ እያ። ብጣዕሚ ኸዓ ሓደ ዘይኣመንኩሉ ዝሰርሖ እንድየ። ዝያዳ ግን ደስ ይብለኒ እዚ ናይ ፈዳይን ኣሎ ካብ ሓንጎለይ ዘይወፅእ፣ ማለት ንእሽተይ እኮ እዩ እምበር ዋላ እቶም ዓበይቲ ኣሕዋትና ገለ መታት ክዕልዎ ዝሰምዖ ዝነበርኩ ኣሎ። ኩሉ ሻዕ ግን ኣብቲ ሓንጎለይ ኣሎ ናይ ፈዳይን ስራሓት ፈዳይን ብጣዕሚ እዩ ደስ ዝብለኒ። ኦ ሳይሞን፣ ከመይ? ሃይ። ኣለኻ ዲኻ ዳኒ? ኣለኹ። ከመይ ጥዕና? ከፍ ኣይትረኣይን ሳይሞን። ዋ። እንታይ ደኣ ሓድሽ ዕጥቂ ናይ ስፖርት? ስፖርት እንድየ ጀሚረ። ዋዕ! ምስዘን ዓበይቲ ጋንታታት እንታይ ትብል ኣለኻ? ሓድሽ ኢኻ ድመን? እወ፣ እዚ ሓድሽ ባዕሎም ዝሰደዱለይ እዮም። ክሳብ ምሳና ትሕወስሲ ሓድሽ ሸውዓተ ቅያር እዮም ሰዲዶምለይ ዘለዉ። በብተራ ሸውዓተ ኩዕሶ፣ ሸውዓተ ከምዚ። ምስ መን ጋንታ ዲኻ ጅም? ኣታ ወዲ፣ እቶም ኣርሰናል እዮም ዝደልዩኒ ዘለዉ። ኣነ ግን ብቐጥታ ምሳይ ኣይትዘራረቡ፣ ምስ ወኪለይ ተዘራረቡ ኢለዮም ሳይሞን። ወኪል ኣለካ ድዩ? ኣለኒ እወ፣ ወኪል ናይ ስፖርቲ። መን ዝብልዎ ደኣ ወኪል? ሸቃ። እሞ ኸ ደኣ ሕጂ? ሕጂ ግን ክንሰማማዕ ኣይንኽእልን ኢና ሳይሞን። ምኽንያቱ ኣነ ኣብ ዓለም ናተይ ኣጻውታ ቅዲ ፍልይ ዝበለ እዩ። ኣነ ኩዕሶ ሒዝካ ሰንጢቕካ ብማእኸል ናብ የማናይ ክንፊ ትጥምዘዝ ኣምሲልካ ንጸጋማይ፣ ንቁጽሪ 8 ትህባ ኣምሲልካ ንቁጽሪ 10 ሂብካ ቁጽሪ 10 ሒዙ ኸዓ ጎል ከእትዋ ኣለዎ። እምን ግን እቲ ሄንሪ ከምኡ ኣይኮነን፣ ምስኡ ኣይንሰማማዕን ኢና። ንሱ በይነ ኢሉ ሰንጢቑ ጎል ከእቱ እዩ ዝደሊ። ሕጂ ኣብዚ ኣይተረዳዳእናን። እሞ ኸ ደኣ ሕጂ? ሕጂ ኢለዮም ኣነ ወይ ንዓይ ሓዙ ወይ ንሄንሪ ሓዙ ኢለዮም። እሞ ኸይድካ ኢኻ፣ ኸይድካ ተወንጪፍካ፣ ኣነ እሞ ይፈልጠካን እየ ማለት እኮ። እዋ፣ ኣብዚ ናይ ዓዲ እንግሊዝ ጋዜጣታት ይሕመ ኣለኹ ኢሎምኻ። ኣብዚ ናይ 19 ክፍለ ዘበን ቁሩብ እዚ ብርሃነ ዝበሃል ንፔለ ጸጋጉዕ ይሕመ፣ ይሕመ መቸም። ኬድካ ኢኻ እሞ? ኣንታ ወዲ ሳይሞን፣ ሎሚ ዓለም ስፖርታውያን እዮም ዝበልዕዋ ዘለዉ። እንታይ ስፖርታውያን ክበልዕዋ ደኣ? ዝበልዕዋ ዘለዉ ክነግረካ ደረፍቲ እዮም ሎሚ። ደረፍቲ? ካብ ስፖርታውያን ንላዕሊ? እንታይ ኢኻ ትዛረብ? ሎሚ እየ ዝብለካ ናይቲ ሓዲረ። እዋ። ኣታ ወዲ መእተዊ ጥራይ 300 እዩ ነይሩ። ካብ ጫፍ ናብ ጫፍ መሊኡ ሰብ ሰዓት 12 ዝምለስ በዚሑ። እንታይ ትብል ኣንተ? ግደፎ ድሽልሞም ዝብልዎም ግደፎ እብለካ ኣለኹ። ሱዳን፣ እንግሊሽ፣ ያታውን ዘመናውን ትግርኛ ግደፎ። ኣታ ወዲ ኸይፎምና። ግደፎ፣ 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 ኣኸይፎምና። ካብ ስፖርታውያን ንላዕሊ ደረፍቲ? ካብ ስፖርታውያን ንላዕሊ ደረፍቲ እዮም ዝበልዕዋ ዘለዉ። ኣበይ ኣለኻ ንስኻ? ኣበይ ኣለኻ? ደረፍቲ ይበልዕዋ ኣለዉ። ሕራይ ዝኸበርኩም ተኸታተልትና፣ ከምዚ ትዕዘቡና ዘለኹም ብምኽንያት እዚ ድርብ በዓላት ምኽንያት ብምግባር ናይ ሎሚ መደባትና ንዑ ዘንጸባርቕ እዩ ዘሎ። እዚ ነካይዶ ዘለና ዕላል እውን ምስዞም ዓበይቲ ስነ ጥበባውያንና ሓደ ካብኡ እዩ። ሕጂ ድማ ናብቲ ተዳልዩ ዘሎ ነዚ በዓላት እዚ ምኽንያት ዝገበረ መደባትና ክንሰግር። ስራሕ ህይወት እዩ፣ ካልእ መግለጺ የብሉን። ስራሕ ህይወት እዩ። ህይወት እንድሕር ጠጠው ኢሉ ኸዓ ክቕጽል ኣይክእልን እዩ ማለት እዩ። ስለዚ ስራሕ ክህሉ ኣለዎ። ክብሪ ስራሕ ከኣ ብዓቢኡ ስራሕ ክብሪ ወዲ ሰብ እዩ። ዝኾነ ነገር ንኽትገብር፣ ንትደልዮ ንኽትፍጽም ስራሕ ኢኻ ክትገብር ዘለካ፣ ክትሰርሕ ኣለካ። ስለዚ ስራሕሲ ኩለንተናና እዩ ማለት እዩ። ሓደ ካብቲ እንታይነትና እዩ። ስራሕ ንዓና ንሕና ክንከውን ዘኽእለና ነገር ተሎ ስራሕ እዩ። ጽቡቕ። ክሳብ ክንደይ ኢና ከነኽብሮ ዘለና ንስራሕና ከስከ? እዋ፣ እዚኣ እሞ ኣነ ተመሊሰ ክሓተካ፣ ንስኻስ ንነብስኻስ ክሳብ ክንደይ ከም ተኽብራ? ምኽንያቱ ንስራሕካ ተኽብር ተኾንካ ንነብስኻ እውን ትኸብር ማለት እዩ። ስለዚሲ ምስ ህይወትና ወይ ምስ ነብስናስ ቀጥታዊ ምትእስሳር ኣለዎ ማለት እዩ። ስራሕሲ ነብስና እዩ ማለት እዩ። ስራሕ ማለት ከምዚ ምሽ መንነት ኣሎ፣ መለለይኻ እዩ ማለት እዩ። በቃ እሱ ኢለ እየ ክገልጾ ዝኽእል ስራሕ። ክሳብ እቲ መወዳእታ በቃ እቲ ዓቕምኻ ክገብሮ ዝኽእል ትብሎ ክተኽብሮ ኣለካ። እንድሕር ኣኽቢርካዮ ኢኻ ከምዚ ምሽ ክብረት ትረክብ ዋላ ካብቲ ስራሕ ስኒ ሰዓታትካ ምስ ትሕሉ ብዙሕ ነገራት ምሽ ሓላፍነት ምስ ዝስምዓካ እዩ እቲ ስራሕ ከዓኒ ከኽብረካ ዝኽእል ንዓኻ ማለት እዩ። መግለጺኻ እዩ ብሓጺሩ ስራሕሲ ናትካ ደጋዊ ትርኢትን ትግለጸሉ ነገር እዩ። ማለት ወዲ ሰብ ስራሕ እንተዘይነብሮ እታ ምንባር ትርጉም ዘለዋ ኮይና ኣይትስምዓንን እያ ንዓይ። ኣብ ስራሕ እዩ ዘሎ እቲ ህይወት፣ ኣብ ስራሕ እዩ ዘሎ እቲ ትርጉም ናይ ምንባር ማለት እዩ። ስራሕ ንዓይ፣ I don't know፣ ከመይ ክገልጾ ኣይርድኣንን እዩ። ምኽንያቱ ብዙሕ ግዜ ዝዛረቦ ኣሎ ኣነ። ግዜሲ ኣነ ይእውዶ በሃላይ እየ። ብዙሕ ግዜ ግዜ ኣዊድኒ ይፈልጥኒ። ብዘይ ስራሕ ዘሕለፍኳ እዋንሲ የብለይን ምባል እየ ማለት እዩ። ሓደ ስራሕ እንድሕር ዘይሰሪሐ ብጣዕሚ እዩ ሳይ ዝገብረኒ። ማሲ ጽቡቕ ኣይስምዓኒ ንነብሰይ። ብመሰረቱ በቲ ሓፈሻዊ ስራሕ እንታይ እዩ ንዝብል ሕቶ ግን፣ ስራሕ መጀመርታ ክብረት ናይ ወዲ ሰብ እዩ። እቲ ስራሕ እዩ ክብረትካ። ትሰርሕ ስለ ዘለኻ ኢኻ ትነብር ዘለኻ። እቲ ሰሪሕካ ተምጽኦ ገለመለ እሞ ንግደፎ፣ እቲ ሜንታሊ ዝበካ ናትካ ሳቲስፋክሽን፣ ዕጋበት ዝበካ፣ ስራሕ ኣብ ትስእነሉ ዘሎ ጭንቀት፣ ዝመጸካ ስትረስ፣ እዚኦም ኩሎም ስታይ ጌርካ ምስራሕ ማለት ጥዕና ምርካብ እዩ። እቶት ምርካብ ጥራይ ኣይኮነን። ምስራሕ ብቐንዱ ጥዕና ምርካብ እዩ። ጥዑይ ክትከውን እንተኾይንካ ክትሰርሕ ክትክእል ኣለካ። ስርሐይ ንዓይ፣ ብፍላይ ኣነ ነዛ ክስታይ ክብል ከለካ፣ ህይወተይ ንዓይ። እምበርከ ዝያዳ ክብለካ እቲ ሰብ ብሰላም ወፊሩ ብሰላም ክምለስ ከሎ ዝያዳ ንዓይ ባህታ ይፈጥረለይ ማለት እዩ። ንዓይ ሕጂ ንዓይ እቲ ስራሕሲ ህይወት እዩ ንዓይ። ምክንያቱ ምስ ህይወት ሰባት ስለ ዝተኣሳሰር ማለት እዩ። ውሽጣዊ ዕጋበት እዩ ዘለና። ብሓጺሩስ ነታ ዘላትካ እስኻሲ ብሓላፍነት እንተሰሪሕካስ ውሽጣዊ ዕጋበት እዩ ዘለካ እየ ዝብል። ዝኸበርኩም ተኸታተልትና፣ ምስ ትሕዝቶታት መደብ ማእገር ብምኽንያት ፍሉይ ድርብ በዓላት እነካይዶ ዘለና ጌና ቀጻሊ እዩ። ሕራይ እሞ፣ ሰሚር፣ ቡናና ወሪዳ ትቕዳሕ እያ ዘላ። ጽቡቕ፣ ሕራይ ክንሕዝ ዶ? እወ። Thank you፣ ሰሚር ሓወይ። ኣዚና ነመስግን። ጥዕምቲ ቡን ከኣ ኣብሉ ኣለዉ። ንበዓል ዳዊት ንሕና ንኸዶ ኢና። ኣብ መድረኽ እንዳሰራሕናሲ፣ ሃየ ቢራ ንስተይ ገለ ኢልና ዘቃመምናዮ እዩ። ቢራ ኣይኮነን። እንዳ በናና ዘቃመምናዮ እዩ። ከም ቢራ ኢልና ነብሎ ኣለና። ሕጂ ሓደ በሊሕ ተረኺቡ፣ "ውይ፣ ቢራ ኣይኮነትን፣ እዚ ዓፈረት እኮ" ኢሉ። ሕጂ ክትተዓጻጸፍ ክትክእል ኣለካ። ካብቲ ናይ መድረኽ፣ እቲ ኬፋት ምስ እቲ ከባቢ። ላላ፣ ቢራ እኮ እንድሕር ዝሒሉ ኣይዓፍርን እዩ ኢለ ነቲ ዓርከይ ከም ዝዛረቦ ገይረ። ካልእ ዘይርስዓ ኣብቲ ናይ መድረኽ ከኣኒ፣ ቁጽሪ ሓደ ከምዚ ስለ ዝገበርካ፣ ቁጽሪ ክልተ ከምዚ ስለ ዝገበርካ ኢለ ኣብ ናይ ሰባብ ሬሳ እዩ። ቁጽሪ ሰለስተ ክብል ቁጽሪ ክልተ ደጊመያ። ኦ ኢሉ ህዝቢ። ሕጂ ክትተዓጻጸፍ ክትክእል ኣለካ። ቁጽሪ ክልተ እዝባር ክልተ ኢለ ኣብኣ ከለኹ ቀጺለ። ከምዚታት ኣለዉ። ሕጂ እዚ ከምዚታት ክኣቱ ጽቡቕ እዩ። እስከ ኣብ ፍሬታ ማለት እዩ፣ ከምዚ ኣብ ከላም ክኣለና ዝጸንሐ ኣብ መድረኽ ድራማ ኣብ ናይ ተዋስኦ፣ ከምዚ ክኣለና ዝጸንሐ ኣዝዩ ኣዝዩ ብዙሕ ነገራት እዩ ዘጋጥም። ንዓኸ፣ ካብዚ ክብሎ ዝጸንሐ ዘጋጠመኪ ነገር ተሎ እስኪ ተዕልልና። ክሳብ ሕጂ ዝኾነ ነገር ኣጋጢሙኒ ኣይፈልጥን፣ ገርመኪ። በቃ ደሪፈ ጥራይ እየ ዝወርድ። ዋላ ሓንቲ ኣጋጢሙኒ ኣይፈልጥን። እዞን ኣጋጣሚ ንባዕሉ ተሎ ሓንቲ ዘይምግጣሙ። ሕጂ ሓደ ድምጻዊ ክንብሎ ከለና፣ ፍረሂወት እስከ መለክዒኡ እንታይ እዩ? ድምጻዊ ከብሎ ዝኽእል ረቋሒታትስ እንታይ እዩ? ብፍላይ ኣብ መድረኽ ወጺኡ ሓደ ላይፍ ዝጻወት ክንብል ንኽእል ኢና። ግን ከም ድምጻዊ፣ ንስኻ ከም ድምጻዊት፣ ከምዚስ ሓደ ካብቲ ብልጫ ናይ ድምጻዊ ክንብሎ ንኽእል እንታይ እዩ? ድምጻዊ ከብሎ ዝኽእል ስለ ዝደረፈ ጥራይ ድዩ? ኣይኮነን። ሕጂ ድምጻዊ ጥራይ ዘይኮነ፣ ዝኾነ ኣርቲስት ማለት እዩ። ናይ ሓደ ዝኾነ ኣርቲስት መለክዒ ዲስፕሊን እዩ በቃ። ሓደ ስነ ስርዓት ዘይብሉ ሰብ ደራፋይ ክኸውን ኣይክእልን እዩ፣ ተዋሳኣይ ክኸውን ኣይክእልን እዩ፣ ዝኾነ ኣርቲስት ክኸውን ኣይክእልን እዩ። ሰኣን ስነ ስርዓት ብዙሕ ነገር ተርፎ ማለት እዩ። በቃ መምዘኒኻ ስነ ስርዓት እያ። በቃ እሳ እያ። ኣነ ብናተይ ዝገልጻ እሳ እያ። ዲስፕሊን የለን፣ ኣርት የለን። ብሓደ ኣጋጣሚ ማለት ኣብ ኮንሰርት ብምኽንያት ሓድሽ ዓመት ዝተዳለወ ካብ ዝደረፍክያ ደርፊ ሓንቲ ምስዚ ሕጂ እንሰትዮ ዘለና ቡን ማለት እዩ፣ መቋሰይት ክትኮነና ክትጋብዝና። ትረኣየኒ ከም ሩባ ቦቒላ ዕምባባ፣ ትረኣየኒ ከብዲ ዓዲ ተጎልቢባ ሰቲ ብዕሸለይ ኣልያትኒ ከም ዘይሓለፍታ ተይለላ ወይኖ ኩሉ ወይኖ ዘረባ ተራእዩኒ ኣብቲ ሕልመይ ተራኺብና። ከም ቀደማ ተኳሒላ እታ ገዛና። ዝዓበኹላ ቤተይ፣ ዘዕበዩኒ ወለደይ፣ መበቆል ናይ ፍልጠተይ፣ ትዝታ ቤት ትምህርተይ፣ ምስ ዝፈትዎም ኣሕዋተይ፣ ኣፍቀርቲ መሓዙተይ፣ ስእሎም ኣየህሰስክዎን፣ ኣብ ጎቦይ ደርበኽዎን። ጉዳይ ሃገር ኮይኑ እምበር፣ ንኹናት ዶ ንሕና ንምነዮ፣ ካልኣይ ይፈላለዮ። ጉዳይ ሃገር ኮይኑ እምበር፣ ምግዳል ዶ ንሕና ንምነዮ፣ ካልኣይ ይፈላለዮ። ፍረሂወት፣ ንዓኺ ከም ድምጻዊት ኣተዓባብያኺ ከመይ እዩ ዝመስል? እስከ መን እያ ጸልያትኪ? ንመን እናረኣኺ ኢኺ ትዓብዪ ነይርኪ? ኣነስ ከምዚኣ ተትኸውን ትብልያ ዝነበርኪ ደራፊት መን ኣላ? ኣነ ከምዚኣ ክኸውን ዝብላ ደራፊት ወላ ሓንቲ የላን። ንዓይ ትጸልወኒ ኣደይ ጥራይ እያ፣ ዓባየይ እያ። ምኽንያቱ ኣነ ምስ ዓባየይ እየ ዓብየ። ሓያል በቃ ኣንበሳ ዝኾነት ኣደ እያ ነይራትኒ። ክሳብ ሰዓት እዚ ከምዚ ኢለ ኮንፊደንስ ገይረ ኮፍ ኢለ ኣብ ቅድሚ ህዝቢ ክዛረብ፣ ኣብ ቅድሚ ህዝቢ ክደርፍ ትሕግዘኒ ኸኣ እሳ እያ። ግን ከም ባህሊ ወይ ከዓ ከም ናተይ ሓሳብ ንእከለ ክመስል ኢለ ደሪፈ ኣይፈልጥን እየ። ወይ ጽልዋታት ናይ ደረፍቲ ሃገርና እወ፣ ጽልዋታት። እወ፣ ሕጂ ቀደም ንእሽተይ ከለኹ ኣብ ሰንዓፈ እየ ዓብየ፣ ኣብኣ ተወሊደ፣ ኣብኣ እየ ዓብየ። ሕጂ እየ ንሳዋ ክወርድ እየ ካብ ሰንዓፈ ወፂአ እምበር ኣብ ሰንዓፈ እየ ዓብየ። ንእሽተይ ከለኹ ኣነ ዝክሮ ካዝሚር ኣለና፣ ዓቢ ገረብ ኣሎ ኣብቲ ካንቸሎ። ቀልጢፈ ሻሂን ባንን እየ ቁርስ ቁርስ ኣቢለ ኣብቲ ኣፍ ደገ እየ ዝገድፎ። ይድይብ ንላዕሊ፣ ካሻ ከምዚ ከምዚ ገይረ ዓጺፈ፣ ጽብቕቲ ኮፍ መበሊት ነይራትኒ ኣብቲ ገረብ። ደይበ በቃ ሰላሊዓ መልኣኽ ጸበባ ኮሪዐ ልበይ ዓጊባ ገለ ይብል። ወይ ከዓ ናይ በዓል ጓል እንከረ ደርፍታት ከዓ ይደርፍ። ኣብ ላዕሊ ደይበ እየ ዝብለካ ዘለኹ። ሕጂ ሲ ምናልባት እሱ እውን ጸልዩኒ ክኸውን ይኽእል ይኸውን። ክደርፍ፣ ደራፊት ክኸውን ኢለ ኣይኮንኩን ዝደርፍ ነይረ። ግን ስነ ኣእምራዊ ዝሰምዖ ዝነበርኩ ደርፍታት ናይ ገድሊ ሽዑ ግዜ በቃ ይደርፎ ነይረ፣ ይደግሞ ነይረ እየ። እሱ ክኸውን ይኽእል እዩ። ጽቡቕ። ፍሬህይወት ዝዓበየትሉ ከምዚ ከመይ ነይሩ ማለት ሲ? ኣብ ኩዕሶ እግሪ ትነጥፍ ነይራ ድያ? ወይ ኣብ ጉያ ትነጥፍ ነይራ ድያ? ፍሬህይወት ዝዓበየትሉ ከም ባህሪ ሕጂ ደቂ ኣንስትዮ ምሳይ ኣይነበራን። በይነይ እየ ዓብየ። ንእሽተይ ሓፍተይ ነይራትኒ ዳናይት ትበሃል ኣላ፣ ኣብ ኢትዮጵያ ኣላ። ብባህረይ ወዲ ወዲ ኮይነ እየ ዓብየ። ሕጂ ኣብ ስፖርት ብሽክለታ ይሳተፍ ነይረ እየ፣ ኮርሳተረ ነይረ እየ። ማለት ብዞባ ደረጃ ንፃወት ነይርና እያ። በዓል መንደፈራ፣ ደቀምሓረ፣ ዓዲ ቀይሕ እንዳኸድና ንፃወት ነይርና ኢና ብሽክለታ። ከምኡ ስፖርት ካራተ ተማሂረ እየ። ካልእ ካልእ ስፖርት እውን ተማሂረ ይፃወት ነይረ እየ ማለት እዩ። ባስኬትቦል፣ ሃንድቦል ይፃወት ነይረ እየ። ብዘይካ ደርፍታት ማለት እዩ። ብኸምዚ እየ ዓብየ። ሕጂ ኸዓ ወሊደ ገለ ከም ትርእየኒ ዘለኻ ወይዘሮ እንታይ ነዋ ዳኒ። ተባዕ ኢኺ ዘለኻ ሕጂ እውን ትመስል ዘለኺ። እንታይ እያ ኣተኣሳሲረ እዚኣ ክሓተን ዘለኹ ሳምራይት፣ ከምዚ ኣቐዲምና ዝተዓዘብናዮ ምሳኺ እኳ መፂኡ ኣብ ከላ መስለኒ። ብእግሩ ድዩ መፂኡ ዋላ ብሳይክል? ብሳይክል መፂኡ። ኣብ ከላ ኣብ ሳይክል ኣነ ከም ትዕዝብተይ እውን ኣብ ዝተፈላለየ ኣጋጣሚ ኣብ ዝረኣኹ ብእግራ ክትንቀሳቐስ ረኺበካ ኣይፈልጥን። ብሽግለታ ኢኻ ትጥቀም። ኣብ ሳይክል ተወጢሕካ ነዊሕ ዓመታት ርእየካ ኣለኹ። ኣብዚ ሕጂ እዋን ከኣ ኣብ ባጽዕ ኢኻ ትነብር ዘለኻ። ኣብዚ ብሳይክል፣ ኣብ ባጽዕ ከ ብሳይክል ተመላልሳ ዲኻ ንዓ ዋላስ ክልተ ሽግለታ እየን ዘለዋኻ? ናይ ባጽዕ ናይ ኣስመራ። ኣብ ባጽዕ ሞቶ እያ ዘላት። ኣብ ባጽዕ ሞተር ሳይክል እያ ዘላ። ክሕሱ ሰሙን ጥራይ። ማንም ኣነ ክነግረካ ማለት ሓደ እንታይ ክብለካ ደሊ፣ ብዛዕባ ሳይክል ኣብዚ ሰዓታት እዚ ካባይ ንላዕሊ እቶም ናይ ደምን ናይ ሽኮርን ኣብዚ ግዜ ናይ ኮሮና ዝረኸቦ ውፅኢት ሚኒስትሪ ጥዕና ሓቲትካ እንተትምልሶ ደስ ምበለኒ። ምኽንያቱ ውፅኢት ናይ ሳይክልሲ ብተግባር ተራእዩ ማለት እዩ። ግን እቲ ቀንዲ እንታይ ኣነ ክብለካ ደሊ፣ እቲ ቀንዲ ምስጢር መሰተኻ እየ ዘብለን ዘሎ ካቨር ናተይ ኣይትረኣይ፣ እቲ ክሳይሲ ትረኣይ። እቲ ውሽጣዊ ናተይ ግን ኣብ ነፍሲ ወከፍ 3 ወርሒ ደመይ ይሕደስ እያ። ከመይ? ደም ልግስ እየ። ጽቡቕ። 30ን ገለ መለን በጺሐ ኣለኹ። ስለዚ ሲ ሓንቲ መኪና ዘይቲ ተቐይርዋ ትህቦ ድምፅን ፍጥነትን ሓንቲ ዘይተቐየራ መኪና ዘይታ ዝጋዕግዐ ትህቦ ድምፅን ፍጥነትን ሓደ ድዩ? ስለዚ ሲ ንዓኻ ኣነስ ቅድመካ እየ ማለት እየ። ምኽንያቱ ኣብ ነፍሲ ወከፍ 3 ወርሒ ሓድሽ ደም ይትካእ ማለት እዩ። ተረዲኻ? ዛስዋይ ከዓ እቲ ዋዒ ዘይዝሓለ ዘሎ ማለት እዩ። ኣረ ጽቡቕ እምበር ብስራት ማለት ሲ ኣብ ማእከል ኣገልግሎት ባንክ ደም ኣባል ማሕበር ወለንታዊ ኣባል እየ፣ ኩሉ ነገር እየ። ጽቡቕ፣ ጽቡቕ። ተረዳእኒ? እዚ ክሰዓብ ዘለዎ እዩ። ተተሸጊሮም ከማን ካብ ባጽዕ መጾም ይድውሉለይ። ናይ ብሓቂ እየ ዝነበርኩ። ኤ ፕላስ እዩ ናተይ። ንዝኾነ ተሸገረ እዩ ዝብል። ጠዋል ይድውሉለይ መጾም። ምኽንያቱ ካብኡ ዝዓቢ ሰናይ ተግባር የለን። ኣርቲስት ማለት ከዓኒ ኩሉ ነገር ኢኻ። መርኣያ ኩሉ ነገር ክትኮን ክትክእል ኣለካ። ንስኻ ሲ ኣርቲስት ጥራይ ማለት ኣነ ህቡብ ክኸውን እየ ገለ፣ ኦኬ፣ ህቡብ ክትከውን፣ ናይ ሕማቕ ኣርኣያ ግን ክትከውን ከኣ የብልካን። ኩሉ ሻዕ ናይ ጽቡቕ ኣርኣያታት ተቐዳምነት ክትከውን ኣለካ። ሓደ ነገር ክብል ከሎ ብቐዳምነት ከተብል ኣለካ። ኣሽርርም ብርርም፣ ኣሽርርም ብርርም፣ ኣሽርርም ብርርም። ምስ ሰብ በልዓኻ ኣይተዕረምርም፣ ሓሪቕካ ሰብ ከይትሃርም። ብርሃነ እዩ ዝፈልጦ መን ከም ዝኸርም፣ ብርሃነ እዩ ዝፈልጦ መን ከም ዝኸርም። ኣሽርርም ብርምርም፣ ኣሽርርም ብርርም፣ ኣሽርርም ብርርም። ሓዝ፣ ሓዘኒ ክሕዘካ፣ ሓዘኒ ክሕዘካ። ቸክ ግበር። ራእያ፣ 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 ራእያ ንዳኛ፣ ጥራይ እየ ዘለኹ። ራእያ፣ ጥራይ እየ ዘለኹ፣ ራእያ። ኣጆኻ ራእያ። ወሲደያ! ዋ! ኣታ ስማዕ። ወሲደያ። ምሽ ክስውራ ኢልካና? ክስውራ ኣይኮነን። እዚኣ ላይተር ክወስዳ እየ ኢለካ። እዚኣ ሸሓነ። ሻጥር። ኣይተንከፋን። ኣይተንከፍኳን። እሞ እንታይ ትፈርድ ኣለኻ? ንስኻ እንዲኻ ተንኪፍካ። እሞ እንታይ ትፈርድ? ኣነ ከይተንከፍኩ እኮ ኢሉ እኳ። ሕጂ ስምዑ ኢለ ኣላ። እሞ እንታይ ማለት እዩ? ኣነ ከይተንከፍኩ ስለ ዝበለካ፣ ከይተንከፈ ንስኻ ባዕልኻ ኣብ ሸርዕልካ። ንስኻ ኢኻ ተንኪፍካ እምበር እሱ ይተንከፋን። ኣይዋ፣ ቆጸራ ኣለኩም፣ ምሽ ብሓንሳብ ሎም ከምኡ ይኮነ። ዋ። ስምዓኒ፣ ስምዓኒ፣ ጽናሕ። ሓራ። ሰሚዕካ? እዚ ኩሉ ሽርምብዶ ገለ ክገብሮ ዝጸንሐ ሽሕር ዶ ኣይኮነ? ምኽንያት ዝድርብ በዓላትን መዓልቲ ሰራሕተኛታትን ኣተኣሳሲርና እነካየዶ ዘለና ዕላል ምስ ስነ ጥበበኛታት ኣሕመድ መሓመድ ብርሃን ኣቡከላም፣ ከምኡ ድማ ድምጻዊት ፍረሂወት በሪሁ ጌና ቀጻሊ እዩ ዘሎ። ዝኸበርኩም ተኸታተልትና፣ ንኣጋይሽና ሓንሳብ ኣዕሪፍና ናብ ዝቕጽል ትሕዝቶ መደባትና ብምኽንያት እዚ ክቡር በዓል ካብ ዝተዳለዉ ከነሰጋግረኩም ኢና። ጸኒሕና ክንምለሰኩም ኢና። መዓልቲ ሰራሕተኛ ማለት ሰራሕተኛ ሲ ክቡር እዩ። እዛ ገዛ እዚኣ ሲ ሓደ ሰራሕተኛ ነዚኣ ክሰርሓ ዝግብኦ እዩ ዝሰርሓ። እሱ ተዘየለስ እዛ ገዛ የላን ማለት እዩ። ሕጅስ መዓልቲ ሰራሕተኛታት ሲ ክብረት ስለ ዘለዎ፣ መንበሪና ስለ ዝኾነስ ግድን እዩ ልዕሊ ኩሉ ከማን ክኸብር ግብኦ ዝብል ኣተሓሳስባ ኣለኒ። ኣነ እኳ መዓልቲ መዓልቲስ መዓልቲ ሰራሕተኛ እየ ድብል። ምኽንያቱ እዚ ኩሉ ሰብ ደይሰርሕ ሰብሲ የለን። ንዝኾነ ይንኣስ ዕበስ ኩሉ ስራሕ ክቡር እዩ። መዓልታዊ ከዓ ስራሕ ኣሎ ማለት እዩ። ስለዚ መዓልታዊስ መዓልቲ ሰራሕተኛ እዩ ማለት እዩ። ካብኡ ዝተላዕለ ከዓ ማዕረ ክንደይ ክብሪ ከም ዘለዎ፣ ዓቢ ነገር ምዃኑ ከዓ ክንርዳእ ንኽእል። ስለዚ እቲ እሱ ዘዘኻኽረና እቲ መዓልቲ ክንብል እንድሕር ኮይንና ከዓ መጀመርታ ነገር ነቲ ኦሬዲ ንሰርሖ ዘለና ከነኽብሮ ማለት ሲ ክንዓግብ ብኡ ክንኮርዕ ከም ዘለና። ካብኡ ቀጺልና ከዓኒ ብዝተፈላለየ ምኽንያት ናቱ ናቱ ኳሊቲ ማለት ሲ ትምህርቲ ብምውሳኽ ድዩ፣ ግዜ ብምውሳኽ ድዩ፣ እቲ ናትና ኣብኡ ዘለና ዴዲኬሽን ወይ ተወፋይነት ብምዕባይ ድዩ፣ ዝያዳ እቲ ኳሊቲ ናይቲ ንሰርሖ፣ እቲ ብሉጽነት ናይቲ ንሰርሖ ስራሕ ብምስራሕ ጥራሕ ደይኮነስ በቲ ኳሊቲ እንከላይ ከነዕብዮ ከም ዘለና የዘኻኽረና ማለት እዩ። እዋ፣ መዓልቲ ሰራሕተኛታት ደኣ እሞኒ ነቲ ሰራሕተኛ ሲ በዓል ኣብ ስርሑ ሲ ተወፋይነት፣ ብዙሕ መንፋዕቲ፣ ሓላፍነት ክስከም ከም ዘለዎ እዩ ተዘኻኽር መዓልቲ ኮይና እያ ትስምዓኒ። ኣነ ከም ተስፋ ወጢ ወይ ድማ ከም ትራፊክ ክገልጻ ከለኹ፣ መዓልቲ ሰራሕተኛታት ዝያዳ ንዓና ድርዕ ተሰክመና ወይ ድማ ሓላፍነት ተሰክመና መዓልቲ እያ ክብላ ዝኽእል ማለት እዩ። መብጽዓና ንሕድሰሉ ወይ ከም መዓልቲ ተፈልያትና ክበሃል ከሎ፣ መዓልቲ ሰራሕተኛታት ክበሃል ከሎ ኩሉ ግዜ ኣብ ስራሕ ኢና። ግን ዝያዳ እታ መዓልቲ ሰራሕተኛ ሲ ዝያዳ መብጽዓና ንሕድሰላ ወይ ከም ተዘክሮ ፍልይቲ መዓልቲ ኣቢልና ንኽጠቕሳ ይኽእል ማለት እዩ። በቃ ክብሪ ስራሕ ነቲ ሰራሕተኛታት ሲ ማዕረ ክንደይ ምሽ ኣብቲ ስርሑስ ክብሪ ከም ዘለዎ ጥራይ ክትገልጸለይ ትኽእል ንዓይ። ነዚ እቲ መዓልቲ ሰራሕተኛታት ነቲ ክነኽብሮ ከለና ኣብ ስራሕ ዘለና ኣኽብሮትን ኣብ ስራሕ ዘለና ልዕልናን ንምርኣይ ሳብ ዝኾነ መዓልቲ ሰራሕተኛታት ንዓይ ልክዕ ከምቲ ክብረተይ ከምኡ ገይረ እየ ዝርእዮ ማለት እዩ። ፍሬህይወት፣ ካብተን ዝደረፍክየን ደርፍታት ማለት እዩ፣ እታ ቀንዲ ምስ ህዝቢ ዘፋለጠትኪ ደርፊ ንኺድ ጥራይ እትብል ደርፊ እያ። ንኻ ብፍሉይ ተዘክሮ ኣለና ኣብዛ ደርፊ እዚኣ ማለት እዩ። ምኽንያቱ ኣባል 24 ዙርያ እየ፣ እቲ ዙር ናትና ድማ በዛ ደርፊ ናትኪ ንኺድ ጥራይ ተባሂሉ እዩ ዝስመሞ። እስከ ብዛዕባ እዛ ደርፊ እዚኣ ገለ በልና። እዛ ደርፊ እዚኣ ከም ዝኾነ ደርፊ እያ ተሰሪሓ መጀመርያ። በዛ ኣጋጣሚ ከመስግኖም፣ ሰለሙን ድራር እዩ ሰሪሕዋ እታ ግጥሚ፣ ሃይለዝጊ ብርሃነ ከዓ እቲ ዜማ ሰሪሕዎ። ሕጂ ከም ዝኾነ ደርፍታት እያ ተሰሪሓ፣ ሓሊፋ ከዓ። ሓሊፋ ከዓ ማለት ኣብቲ ቅኑዕ ሰዓት ወይ ከዓ ኣብቲ ቅኑዕ ግዜ ስለ ዝተሰርሐት ከዓ ህቡብነት ረኺባ ማለት እዩ። እዚ እቲ ፍሉይ ዘብላ። ሕጂ ካብቲ ሓደ ፍሉይ ዘብላ ምስቲ ናይ እገዳ ዝነበረሉ እዋን እውን ኣብ ውሽጢ ሃገር ናብ ወፃእን ብብዝሒ ትድረፍ ነይራ። ኣብዚ ዝመፀኪ ዝነበረ ግብረ መልሲ ከመይ ዝመስል ነይሩ? እዚኣ ኣብ ህቡብነት ማለት እዩ። ባህላይ ሲ በዚኣ ሃይበለትልኪ? እወ፣ ማለት ቅድሚ ደርፍታት ነይሩኒ እዩ፣ ሰሪሐ እየ። ምስ ቃልኣብ ሰሪሕና ኢና፣ ስምኪ ትብል ሰሪሕና፣ ኣብ ሳዋ ዓደይ ዝብል፣ ኣርማ ፍትሒ ዝብል፣ ጸዳል ዝብል ስራሕ ሰሪሐ ነይረ ኣብ ሳዋ። እታ ደርፊ እዚኣ ንኺድ ግን ከም ትብሎ ዘለኻ እገዳ ዝነበረሉ ግዜ እዩ ነይሩ። ውዕውዕ ዝኾነ ግዜ እዩ ነይሩ ሽዑ። ሽዑ እታ ደርፊ ገኒና፣ ህቡብነት ረኺባ ማለት እዩ። እዚ እዩ። ንኺድ ንኺድ ጻዕዳ መገዲና፣ ንኺድ ንኺድ ጉልበት ጸጊና፣ ንኺድ ንኺድ ንፈራ ዓለምና፣ ንኺድ ንኺድ ብርሃን እዩ ቅድሜና፣ ጎላጉልና ስቡሕ ሽዕበት ምድሪ ባሕሪ ኣይ ማዕከን እቶት ባንዴራና ኣብ ሰማይና እዛ ዓለሞም ደባኒ ሕብራ ብምንቋር ንስሪ ዓዊራ ዓይና። ንኺድ ንኺድ ንፍጠር ዓለምና ድሙቕ እዩ ዘሎ ብርሃን ቅድሜና። ኣቡ ከላም፣ እስከ እዛ ኩፌት ኣውጻለይ። እንታይ ኢላ? ሓደ ክገርመኒ ዝጸንሐ እንታይ ኣሎ፣ ስቕ ኢለ ክዕዘበካ ጸኒሐ እሞ፣ እዚ ጭሕምኻሲ ሕኛ ድዩ ዋላ ብሕብሪ ድስትይዎ ክብል ጸኒሐ፣ ዋላ ጨጉርኻ እውን ከምኡ እዩ ዘሎ። እንታይ እዩ? ካብ ምንታይ ማለትሲ ተቐይርካኒ? እቲ እንታይ ኣይኮነን፣ ሕኛ እዩ። ሓደ ጽቡቕ እዩ። ስለምንታይ ሕኛ ጌርካ? ንዓይ የኽፋለይ ኣሎ ድዩ? ጸቢቐልካ እምበር። እሞ እንድሕር ዘኽፋለይ ኣሎ ክገድፎ። ካብቲ ዝገርመካ ሲ ኣብዚ ባጽዕ ገሊኦም እንታይ እዩ ዝወዲ ዓፋር ድዩ ይብሉን፣ ገሊኦም ሶማል ድዩ ይብሉን፣ እንታይ እዩ ገለ ክሳይ ይኾኑ። ግን ከይትግረም ማሲ ኣነ ኣብ ጥዕናይ ደስ ስለ ዝብለኒ እቲ እንታይ ገብርን እየ። ብእስልምና ሃይማኖት እውን ክልኩል እንድዩ። ነቢ መሓመድ ፈትዎ እዮም፣ ረሱል ዓለይሂ ሰላቱ ወሰላም ማለት ፍቱው ስለ ዝኾነ ሕና ክንገብር ይፍቀደካ እዩ እስልምና ሃይማኖት። እቲ እንታይ ክትገብር ግን ኣይፍቀድን እዩ። ብኸምኡ እየ። ሕጂ እተን ተጻዕድየን ከኣ እቲ ሰብ እንታይ ኾንካ ብለኒ። እንታይ ኾንካ ኣለኻ? ገለ ኾንካ፣ እንታይ ኾንካ? ማሲ በዚ ለሚዱ ንግዲ ኮይኑ ክሳይ የብል። ከይትገረም ብቐዳማይ ትራፊክ ሒዝኒ የብላን ሰብ ኢለስ ክሓልፍ ሒዝን ፊት ኣቢለይ ክኸይድ ኢለ ነይረ፣ ደሓር ተመሊሰ። ተዝሃድምስ እንታይ ምገርካ ኢለ። ክላ ናትካ ታርጋ ደኣ መፍልጥቲ እንድያ ኢለኒ። ኣይተምልጠና ኢና ብሰንኪ እዛ ጨጉርኻ ሲ ኣታ ካብ መሓዝናካ ኢሉኒ። ኣንታ ወላ እሞ እዚኣ ሕጂ ከም ዝብለካ ዘሎ ጽቡቕ ከባቢ ዝስምዓኒ ፈረፍሮ ኣይብልን። ዋላ ንጨጉረይ ከኣ ጽቡቕ ገይርዎ ዘሎ ስጋዕ ሕጂ ንሱ እዩ። ምስ ብዙሕ ጥቕምታት እዩ። ሸባብ ዘምስለኒ ዘሎ ንሱ እዩ። እንቋዕ ንስኻ ትፈትዎ፣ ንስኻ ትሕጎሰሉ እንቋዕ ኾነ በል። ኣላ ደስ እዩ ዝብለኒ፣ ደስ ስለ ዝብለኒ። ሕራይ፣ ፍሬህይወት፣ ደርፍታትኪ ማለት እዩ፣ እቲ ዝበዝሐ ኣብ ሃገራዊ ደርፍታት ኢኺ ሰሪሕኪ ዘለኺ እሞ፣ ኣብ ፍቕራውን ማሕበራውን ከ ሰሪሕኪ ዲኺ ወላ ዝሰራሕክዮም ደርፍታት ከ ኣለዉኺ ድዮም? መብዛሕትኡ ደርፍታተይ ኣብ ሃገራዊ ዝተመርኮሰ እዩ። ኩሉ ዝሰራሕክዎ ማለት እዩ። ክልተ ደርፍታት ከኣ ብኣልቡም ዝተዘርግሓ ከኣ ኣለዋ። ሰሌክሽን ሰሪሕና ነይርና። መዓር ኣብ ላተርያ ዝብል ሰሪሐ ነይረ። እንተ ዝኾነለይ ዝብል ከኣ ሰሪሐ ነይረ። እዚአን ኣብ ክሳይ ተዘርጊሐን ኣለዋ ኣብ ካሴት። ካልእ እውን ሰሪሐ ኣለኹ። ክሳብ ሕጂ ዝመጸኒ ስራሓት ግን፣ ምሻሎ ዘይፈትዎ እንደኾነ ዝመጸኒ ሲ ኣብ ግጥሚ ይኹን ኣብ ዜማ ይኹን ክሰማምዐኒ ዘይክእል ደርፍታት ስለ ዝኾነ ዳርጋ ኣይሰራሕኹን ክብል እኽእል፣ ኣይሰራሕኹን ክሳብ ሕጂ። ካብዘን ኩለን ደርፍታት ደስ ትብለካ ኣየን ኣላ? ደስ ትብለኒ ጸሓፍዮ ተሎ። ጸሓፍዮ ተሎ። እሞ ንሕና በቲ ኣርእስቲ ክንፈልጣ ኣይንኽእልን ኢና። በቲ ድምጺ ግን ገለሲ ተኣተወትልና። ጸሓፍዮ ተሎ ኣብ ናደው፣ ንናደው እያ ተሰሪሓ ነይራ። ኣጋጣሚ ኮይኑ ኣይተሰርሐትን ማለት እዩ። ኣብ ሲኔማ ሮማ ቀሪባ። ኣብ ሲኔማ ሮማ ቀሪባ። ከምቲ ዝድለ ከማን ክስታይ ኣይኮነትን እምበር ብጣዕሚ ጽብቕቲ ስራሕ እያ። ብጣዕሚ እያ ጽብቕቲ ስራሕ ክገርመካ። ኣይተወዓውዐትን። እቲ ብዙሕ ኣይሰምዓን። ሕጂ ንዓይ እየ ዝፈቱ። ንሳ ደስ ትብለኒ ዜማን ግጥማን። ንሳ ሰመን ሽሙ እዩ ሰሪሕዋ። ኣኽሊሉ ተስፋጽዮን እዩ ሰሪሕዋ። ንዓይ እየ ዝፈቱ። ሓደ ተዋሳኢ ማለት እዩ፣ ሓደ ስክሪፕት ተዋሂቡ ነቲ ዝተዋህቦ ገጸ ባህሪ ንኽመስል ዘሕልፎ ጻዕሪ እንታይ እዩ ዝመስል? ብኸመይ ትገልጾ ንስኻ? ማለት ኣነ እንታይ እየ ክብለኪ፣ ብናህና እንዲና ንኸይድ። ንሕናሲ ከም ዝብለኪ ዘለኹ እዩ ነይሩ እቲ ናህና ኣሰራርሓ። መጀመርያ ትወሃበካ እታ ቴክስት ተጽንዕ፣ ደሓር እንዳ ኣንበብካ ምስቲ ሰብ ትዋሳእ፣ ጸኒሕካ ወረቐት እንዳደርበኻ ግዜ ይወስድ ነይሩ። ፊልም ክንሰርሕ እሞ ኸኣ ተወሓደት ተወሓደት ኣብ 6 ወርሒ እያ ትወጽእ ነይራ። ተረዲኽኒ ኣለኺ? መዓት ሃልኪ እዩ ነይሩ። ምስ ግዜ ሓንሳብ ተዋሳኣይ ገለ ሓመካ፣ ሓደ ገለ ክሳይ የብል። ሓጎጽጎጽ እዩ። ተረዲእካ ኣለኻ? ኣብ ርእስኻ ኢኻ ከኣ ተጽንዖ ነይርካ። እዚ እቲ ናይ መድረኽ እዩ። ቁሩብ ተመሓይሹ ተባሂሉ ኣብ ናይ ፊልም። ኣብዚ ናይ ፊልም እውን ከምኡ እዩ እቲ ግዜ ንወስዶ ዘሎ ነርና። ዛትስ ዋይ ከኣኒ ዝጸንሕ ዝስራሕ ነይሩ። ግን ውጽኢታዊ ዝኾነ ዝጸንሕ ክንሰርሕ ጽቡቕ ይመስለኒ። ከምዚ ደርፊ እንዳሓደረ እንዳሰማዕካዮ ክሳይ ዘብል፣ ዋላ ሪሜክስ ከማን እንተዝግበር፣ ከምዚ ናይ ደርፊ፣ ናይ ድራማታት ከማን ሪሜክስ ተዝግበር ጽቡቕ እዩ። እሞ ብርሃነ፣ ኣይትሕመቕ። ንስኻ ስራሕ ኣሐጉሶ። ደሞዝካ ኸኣ ስራሕካ ሪኡ ክውስኸካ እዩ። ኣነ ደሓን ሳይሞን ሓወይ፣ ስራሕ ከሐጉሰኩም እየ። ምኽንያቱ ኣነ ካብ ጸጊብካ ተደሪርካ ክትሓድር ብዘይ ስራሕ፣ ጾምካ ሓዲርካ ጠሚኻ ክትሰርሕ ክትሓድር እየ ዝመርጽ። ስራሕ ከሐጉሰካ ዓሞ ዮሱፍ። ወርቂ ዝኾነ ኢድ ኢኻ ዘለኒ። ኣነ ኸኣ ስራሕ ዝፈቱ ሰብ እየ ዝፈቱ። ብዛዕባ ወሰኽ ናይ ደሞዝካ ጸገም የለን። ኢድካ ርኤ ክውስኸካ ማፊ ምሽኪላ። ጽቡቕ ዓሞ ዮሱፍ። በቃ ሕጂ ሳይሞን ናይዚ ጋሻ ደምጻኻልና ሻሂ ክነስትየካ። ኣንታ ሰክመኩም በል ጋሻ ኣምጽእ። ዑስማን፣ እንታይ ክትሰቲ? ዓሊ? ኣይዋ፣ ብርሃነ እንዲ ሽምካ ሓቂ? እወ። እንታይ ክእዝዘልካ? ንዓይ ምስ ሸውዓተ ባኒ፣ ፋታ፣ ርግኦ ዝያዳ ዘለዎ፣ ጉዕን ኮሚደረን ሽጉርትን ብላዕሊ፣ ባዕሊ ክሕውሰ። ሕራይ። ሕራይ እሞ፣ ክእዝዘልኩም እየ። ንስኻ ብፍሉይ ንዓኻ ጥራይ ክሓተካ ማለት እዩ፣ ዋላ ካብቲ ካልእ ፍልይ ኣቢለ። ምክንያቱ መዓልቲ ሰራሕተኛታት ኣብ ስራሕ ኢኻ ተሕልፋ ንስኻ። እወ። ሓካይም ኣብ መዓልቲ ስራሕ እዮም ዘሕልፉዋ። እወ። እዚኣ እንታይ ፍሉይ ጦብላሕታ ትፈጥረልኩም? እዋ፣ እዚ ሓደ ካብቲ ነቲ ስራሕ ርዝነት ዝውስኸሉ ክቡር ሞያ ዝገብሮ፣ ነቲ ናይ ዓውዲ ሕክምናሲ ኣዝዩ ክቡር ሞያ ካብ ዝገብሮ ነገር እሱ እዩ። ምእንቲ ሰብ፣ ምእንቲ ህይወት ናይ ሰብ ከተድሕን ክትብል፣ ሕሙማትካ ክትከታተል፣ ሕሙማትካ ክትሰምዕ፣ ጸገሞም ክትፈትሕ ክትብል፣ እቲ ምስ ስድራኻ ከተሕልፎ ዝግባኣካ ግዜ ወይ ካልእ ነገራት፣ ዕረፍቲ ከተሕልፎ ዝግባኣካ ውልቃዊ ግዜኻ ኣብኦም ትውፍዮ ኣለኻ ማለት እዩ። እዚ ከኣኒ ብዓቢኡ እቲ ሞያ ዘሰክመካ ሓላፍነት እዩ። ንዓኻ ከኣኒ ማዕረ ክንደይ ክቡር ሞያ ሒዝካ ከም ዘለኻ ዝገልጽ እዩ ማለት እዩ። ስለዚ ኣብ በዓል መዓልቲ ዲዩቲ ክትኣቱ ከለኻ፣ ተረኛ ከተምሲ ወይ ክትሓድር እንከለኻ፣ ረዚን መልእኽቲ እዩ ዘለዎ ማለት እዩ። ስቕ ኢልካ ኣይኮንካን ትመጽእ ዘለኻ። ናብቲ ገዛ፣ ናብቲ ስራሕ ክትኣቱ ከለኻ፣ ምስ ህይወት ናይ ሰባት ትሰርሕ ከም ዘለኻ፣ ግዜኻ ወፊኻ ናብኦም ተተኩር ከም ዘለኻ ኣብ ግምት ኣእቲኻ ኢኻ ትኸይድ ዘለኻ ማለት እዩ። ስለዚሲ ብጣዕሚ ፍሉይ እዩ፣ ከም ሓኪም ኮይነ ክሪኦ ከለኹስ ኣዝዩ ፍሉይ እዩ። እወ፣ ሕጂ ቅነ በዓላት እንድዩ፣ ዝያዳ ድርባት በዓላት እዩ። ዝሓለፈ ሰንበት ፋሲጋ ነይሩ፣ ጽባሕ ሰንበት እውን ዒድን ዳግማይ ትንሳኤን እዩ። ከም ትራፊክ ኣነ ሕጂ ኣብታ በዓል እቲኣ እውን ኣየዕረፍኩን። ዝያዳ ንዓይ ከኣ ረካ እታ መዓልቲ እቲኣ ዝያዳ ጻዕቂ ትፈጥረልና እታ ሸዓ እያ ማለት እዩ። ሸዓ እንተዘየሊኻ ምስ በዓል ኢልካ ነረካ ንሕና ምስ ስድራ ኣለውና፣ ቆልዑ ኣለውና፣ ክስታይ ኣለውና፣ ምስ ክንሕልፎ ደስ ምበለና። ግን ንዓና እቲ ስራሕና ኣይብለናን እዩ። ዝያዳ ሓላፍነት ዘሰክመና ከማ ሽዑ እዩ። ኣብቲ በዓላት፣ ኣብቲ ክብሪ በዓላት ዘለዎ ከረካ ዝዓበየ ስራሕ ኣብኡ እዩ ናትና ማለት እዩ። ሕጂ ኣነ ምስ ስድራይ ዘይወዓልኩ ኢለ ዝብለሉ የለን። ምክንያቱ ንዓይ እቲ ህዝበይ ከመይ ገይሩ ብሰላም ወፊሩ ብሰላም ይምለስ ደኣሉ እቲ ንዓይተይ ዕዮ ገዛ ወይ ድማ ከም ናተይ ክሳይ እምበር፣ ኣነ ምስ ስድራይ ብዳእመት ዘይወዓልኩ ኢለ፣ ጽባሕ ንግሆ ኩሉ ግዜ ብዳእመት እዩ። ሓደ መዓልቲ ከይደ ኣነ ምስ ስድራይ ዘዕርፈሉ ዘዘናግዓሉ መዓልቲ ስለ ዘይስእን፣ ጸገም ዝበሃል ክሳይ ኣይኮነን። ንዓይ እውን ፍሉይ ዝስማዕ ነገር ኣብ ህይወተይ የለን። ብጣዕሚ እየ ሕጉስቲ። ማሲ ምሽ ኣብ ገዛኻ ኩሉ ግዜ ኣለዉ። ስድራ ከምዚ ፋሚሊኻ ኩሉ ግዜ ትረኽቦም እዮም። ኣብዚ መጺኻ ሓደሽቲ ሰባት ርኢኻ፣ ናቶም ሓጎሶም፣ ናይቲ በዓል ገለ ክትርኢ እንከለኻ ግን ብጣዕሚ ሓጎስ ይስምዓኒ። በቃ ገልጾስ ኣይክእልን እየ ሓጎስ። ፍረ ህይወት፣ ከመይ ኣሎ ዕፉን? ጽቡቕ። ደቅኺ ሰለስተ ዲኺ ወሊድኪ? መን መን እዮም ዝበሃሉ? ኣሚናዳብ፣ ብሌን፣ ቢታንያ። ጽቡቕ። በኹሪ ክንደይ ገይሩ ኣሎ? ሕጂ በኹሪ ሸውዓተ ኣትዩ ኣሎ። እታ ማእኸለይቲ ኸዓ ሓሙሽተ ኣትያ ኣላ። እታ መወዳእታ ኸዓ ሕጂ ወርሒ 5 ክልተ ክትገብር እያ። ኦኬ፣ ገለ ካብዚ ናትኪ ገለ ኣብ ደርፊ ጽልዋ ዝሓደሮም ኣለዉ ድዮም? የለውን። እታ ንእሽተይ ትስዕስዕ ገለ ምሽ ከምዚ ሙዚቃ ሰሚዓ ክትደርፍ ትደሊ ትንቀሳቐስ ገለ እያ። እቶም ክልተ ግን የብሎምን። የብሎምን ጠቕላላ። ከምቲ ኣቐዲምካ ሕጂ ዝገለጽክዮ ኣብ ብዙሕ ሞያታት ከም ትነጥፊ ንስኺ ነጊርክና ኢኺ። ካብቲ ዘዕበየኪ ክሳብ እዚ ከም ድምጻዊት ዝኾንክሉ፣ ድምጻዊት ኮንኪ ኣብቲ ግጥሚ ኣብቲ ዜማ ትፍትኒ ዲኺ ዋላስ ብድምጺ ጥራይ ኢኺ? እወ፣ ሕጂ ኣብ ግጥሚ እኳ ሓይሊ የብለይን። ዜማ ግን ከስተማቕር ይኽእል እየ። ክሰርሕ ከ ይኽእል እየ ኢለ ይሓስብ። ክፍትን ይኽእል እየ። ክሰርሕ ዘይኮነሲ ክፍትን ይኽእል እየ ኢለስ ይሓስብ እየ። ምክንያቱ ተምሃሮ እንከለና ኣብቲ ሃማማት እንዳተሳተፍና ከለና ኣነ ዝክሮ ይሰርሕ ነይረ። ሰሪሐ ከማን ይህብ ነይረ። ግን ከምዚ ምሻሎ ከምዚ ሕጂ ዘሎ ምዕባለታት ገለ ኣይኮነን። ናይ ተምሃሮ ስራሕ ስለ ዝኾነ ዝኾነ ስንዕ ስንዕ ኣቢልካ ክሰርሕ ትኽእል ኢኻ። ምስዚ ሕጂ ዘሎ ስራሓት ርኢኻ ግን ከቢድ እዩ። ነዚ ሕጂ ፍረ ህይወት ከም ድምፃዊት ተፈሊጣትሉ ዘላ ዝበፅሓቶ ደረጃ ብዙሕ ሓገዛት ሞራልን ኣይተፈለያን ይኸውን እዩ። ሓደ ካብኡ ድማ ተራ ስነ ጥበበኛታት ኣብ ልዕሌኺ ዝገብርዎ ሞራልን ምትብባዕን ከመይ ትገልፅዮ? ብጣዕሚ ጽቡቕ፣ ብጣዕሚ ጽቡቕ። ኣብ ህይወተይ ወይ ከዓ ኣብ ስራሐይ ኣርቲስት ይኹን ዝኾነ ተራ ሰብ ክቕጽሎ ከም ዘለኒ እዩ ዝነግረኒ። ዋላ ኣብ ዝኾነ ይኹን ነገር እውን ብዙሕ ደገፋት ወይ ከዓ ሓገዝ ተገይሩሉ እዩ ክብል እኽእል እየ ኣነ። ክሳብ ሕጂ ጽቡቕ እየ ዘለኹ፣ ኣምላኽ ይመስገን። ስማ፣ እቲ ቐንዲ ስማ፣ ምጽእ ይብለኒ እሞ ኣፈይ፣ ሸሻዓ ስቕ ኢለ ይጽውዓ፣ ስቕ ኢለ ይጽውዓ፣ ስቕ ብሽማ። ስምኪ ቃለ ወይኒ፣ ስምኪ ምቖት እዝኒ፣ ስምኪ ተሰማዪ፣ ስምኪ ተለላዪ። ስምኪ ተጸዋዒ፣ ስምኪ ተሰማዒ፣ ስምኪ፣ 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 ስምኪ። ኣቡ ከላም፣ ካብዚ ተወሳኺ ሞያታት ኣቐድም ኣቢላ ፍረ ህይወት ክትዕሎ ዝጸንሐት ከይወጸት ከላ፣ ቅድሚ ባጽዕ ምኻድካ ማለት እዩ። ኣቡ ከላም፣ ኮምፕላሴን ተኸዲንካ ኩሉ ሻዕ ኣብቲ ዓንቶይ ዝበልካና ብሽክለታ ተወጢሕካ ኢና እንርእየካ ወይ ድማ ኣነ እውን ዝርእየካ እሞ፣ እስከ ተወሳኺ ሞያኻ እንታይ ዝመስል? ዓንቶይ ኣቐድም ኣቢልካ ኤሌክትሪሻን ኢልካ ነርካ እሞ፣ ተወሳኺ ካልእ ሞያታት ከለካ ድዩ? ወረ ጽብቕቲ እንዲያ ኣልዒልካ፣ ፊኖ ቴክኒሽያን እዮም ከማን ዝብልዎ። ኣይ፣ እንታይ ኣላኒ ሓንቲ ናይ ብሓቂ እየ ዝብለካ ዘሎ፣ ኩሉ ተዋሳኣይ ከምኡ ክኸውን ክደሊ እዩ። ምኽንያቱ ሲ፣ ሕጂ ሓደ ሓደ ግዜ ሲ ይመጹኒ፣ ኣብዚ ዓዲ ኣሎ ወይ ኣብዚ ዓሻ ኣገልግል ኣብ ስራሕ ዝጸንሖም፣ ነቲ ማሽን ከጋጣጥም ድዩ ወይ ገለ ዝጸንሖም። ንስኻ ዲኻ ዋላ ሓውካ እዩ ዝዋሳእ እዩ? ሓወይ እውን ዋሳእ እዩ፣ በዚ ኣጋጣሚ። ሓወይ ይዋሳእ እዩ። ኣነ የብሎም እሞ ይጸግሙ። ሕጂ እንታይ ማለት እየ? ሞያሲ ኩሉ ክትፈልጥ ትክእል ኣለካ። ዓረብ እንታይ ይብሉኻ መሰልኪ? ሚስተር ተምሃር፣ ኣብ ዘድልየካ ግዜ ድማ ትጥቀመሉ ይብሉ። ከመይ ብጽፍዒት ኢኻ ከም ትደርፍ ገይረ ከምዚ ገይረ። ዋ። ዋ። ዋና ዲኻ ትሓው? ዋኔ። ናተይ ኣለካ ቴሌቪዥን ኣምጺአሉ ሲ ንስምጻ ትኩዕሶ። ርእሶም ንታሕቲ እግሮም ንላዕሊ ገይሩ ሂብኒ። ርእሶም ንታሕቲ እግሮም ንላዕሊ ገይሮም ጎዩ ኣለዉ ኣብቲ ሜዳ ተበልኮሲ፣ ወይ ንስኻ ምስ ስድራኻ ተገምጠል ወይ እታ ቴሌቪዥን ገምጠል ኣብለኒ ንዓ። እንታይ ዘረባ እዩ ዘረባ እዚ? ኣሃ፣ እምበኣር ብሰንክኻ እዮም እዞም ኩሎም ሓወይለይ ዝበሩ ዘለዉ። ኣነ ዳ እንታይ ኢለ ጥፊኤ ማንታ ሳይሞን፣ እተን ቴሌቪዥን ከም ዘይስበራ ገይሮም ባዕሎም ዝሰርሕወን ኣለዉ ጃፓን። ኖ፣ ኖ፣ እስኻ ሓወይ በጃኻ ቴበይ እሞ ሃበኒ፣ እቲ ገንዘበይ ከኣ ሃበኒ። እስኪ ኸይድ፣ ንስኻ ብሕጊ ደልየካ ኢና። ብሕጊ፣ ብሕጊ። እወ፣ እወ፣ ብሕጊ። ደሓን፣ ጸገም የለን፣ ኣነ ባዕለይ ከዕርየልካ። ኖ፣ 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 ኣነ ብሕጊ እየ ዝደልዮ፣ ነዚ ሰብ እዚ ብሕጊ እየ ዝደልዮ። ኣቱም ሰባት፣ እዚ ሰብ እዚ ቴክኒሻን ኣይኮነን። እንታይ ደኣ? እዚ ዋርድያ ናይዚ ገዛ ሓላዊ እየ ኣምጺኤዮ። ዋርድያ? ምሕላው እምበር ካልእ ስራሕ ናቱ ኣይኮነን። ትሊኮቶ ናይ ማዕጸብ ጅቡ ገይሩ እዩ ቴብ ናይ እማ ትሰብር ዘሎ። ዋርድያ። በጃኻ ኢለካ ውጻለይ። ንዓ ውጻለይ። ዋርድያ። ዋርድያ ኩሉ፣ ሃ፣ ሃ። ዋርድያ። ዋይ ቴሌቪዘነይ፣ ዋይ ቴሌቪዘነይ፣ ዋይ ቴሌቪዘነይ። ፍረ ህይወት ምስ ሞያ ዝተኣሰር ደሪፍክለኻ ሓንቲ ካብኣተን ከኣ ጸዳል እያ። ሎሚ እውን 1 ግንቦት መዓልቲ ሰራሕተኛታት እዩ። በዚ ኣጋጣሚ እዚ ስነ ጥበብ እውን ኣካል ናይ ስራሕ ስለ ዝኾነ እንቋዕ ኣብዚ ኣብቅዓና። ኣሜን። ሞያ ስለ ዝኾነ። ምስዚ ተኣሳሲርኪ መዓልቲ ሰራሕተኛታት እስከ እንታይ መልእኽቲ ተሕልፍዮ? በዚ ኣጋጣሚ፣ ሞያ ክብሪ እዩ፣ ስራሕ ከኣ ክብሪ እዩ። ከምዚ ክብሎ ዝጸንሐ ማለት እዩ። ስራሕ ክነዓቕ ከም ዘይብሉ፣ ስራሕ ክብርና ከም ዝኾነ፣ መንነትና ከም ዝኾነ፣ ኤርትራዊ መንነት ምዃኑ፣ ጻዕሪ ናህና መንነት ምዃኑ እየ ኣነ ክገልጽ ዝኽእል። ሞያ እዩ ክብሪ፣ በቃ ብሓጺሩ። ሞያን ስራሕንሲ ክብሪ እዩ፣ መግለጺ ክብርና እዩ። ስለዚ በዚ ኣጋጣሚ፣ 1 ግንቦት ርሑስ በዓል ክብል ይደሊ ማለት እዩ። ካልእ ስራሕ ኣለኒ ናይ ግንቦት ሕጂ። ሓንቲ ስራሕ መዝሙር ክነቕርብ ኢና። ርሑስ በዓል። በቃ። ርሑስ በዓል። እዚ ናይ ግንቦት ጥራይ ዘይኮነ እውን ብሕጂ ብዙሕ ደርፍታት ከም ተፍሪ እምንቶ ኣለና። ከምቲ ኣብ ሃገራዊ ደርፍታት ብዝሒ ዘለዎም ዘፍረኺ፣ ኣብ ፍቕራውን ማሕበራውን እውን እቲ ህዝቢ ክጽበየኪ ምዃኑ በዚ ኣጋጣሚ እዚ ቃል ትኣትሉ ክኸውን ኣለዎ። እወ። ጽቡቕ። ኣቡ ከላም፣ ከምዚ ዓይነት ገጸ ባህሪ ተዝወሃብንስ ክዋስኦ ምደለኹ ትብሎ እንታይ ኣሎ ኣብዚ ሕጂ እዋን? እዚ ዓይነት ገጸ ባህሪ ተዝወሃበኒ። እንታይ መሲሉ እኳ፣ ማለት ሕጂ ኮነ ተረፈት ክዋሳእ እንድሕር ደኣ ኮይነ ማለተይ፣ በዛ ዕድመይ ዘለኹዋ፣ ምናልባት በዛ ዕድመይ ዘለኹዋ ከምዚ ኣብ ዓራቂ ሽማግሌ ገለ ከምታት እዩ እምበር፣ ወረጃ ሰብኣይ። ኣብ ናይ ሰብኣዊ፣ ኣብ ናይ ሰናይ ተግባራት ገለ መለ ድዮ ሓቀይ? እምበር ኣብ ናይ ተጓሳጢ ወይ ገለ መለ ኢለ ክኸውን ኣይክእልን እዩ። ዘይእምን ወይ ኣፍቃሪ ኢለ፣ ኮይንታ ብሎ። ንጓሉ እቲ ቤት ትምህርቲ ዘብፅሓ ዘሎ ዋላ ናበይ መናፈሺ ዝወስዳ ዘሎ ከናፍሳ ከምኡ ይብለካ። ዝኸበርኩም ተኸታተልትና፣ ብምኽንያት ዝድርብ በዓላትን መዓልቲ ሰራሕተኛታትን ኣተኣሳሲርና እነካየዶ ዘለና ዕላል ምስ ስነ ጥበበኛታት ኣሕመድ መሓመድ ብርሃን ኣቡከላም፣ ከምኡ ድማ ድምፃዊት ፍረ ህይወት በሪሁ ጌና ቀጻሊ እዩ ዘሎ። ዝኸበርኩም ተኸታተልትና፣ ንኣጋይሽና ሓንሳብ ኣዕሪፍና ናብ ዝቕጽል ትሕዝቶ መደባትና ብምኽንያት እዚ ክቡር በዓል ካብ ዝተዳለዉ ከነሰጋግረኩም ኢና። ጸኒሕና ክንምለሰኩም ኢና። ኣብቲ ናይ ኣውደ ዓመት ግዜ እቲ ዝበለጸ ነገር እቲ ስድራ ቤታዊ ምጥርናፍ እዩ። ምስ ወለድኻ፣ ምስ ኣሕዋትካ፣ ምስ በዓልቲ ቤትካ ወይ በዓል ቤትካ፣ ምስ ደቅኻ ብሓንሳብ ኮፍ ኢልካ ተሕልፎ ግዜ፣ ሙሉእ ግዜ ትህበሉ ግዜ እዩ። እዚ ኸኣ ኣዝዩ ኣገዳሲ ግዜ እዩ። ምኽንያቱ ነታ ስድራ ቤት የማሙቓ እዩ። ኣብ ምንታይ ደረጃ ኣለኻ ኩላኻ ንኽትዘራረብ የኽእለካ እዩ። ብዓቢኡ ኸኣ እታ መሰረት ናይቲ ሕብረተሰብ ዝኾነት ስድራ ቤት ስለ ዝኾነት ንዓ ዘሐይል ነገር እዩ። ምኽንያቱ ስድራ ቤት እንድሕር ተራኺባ፣ ነንሕድሕዳ እንድሕር ትላዘብ፣ ኢን ሚን ትበሃል ተኾይና፣ ብልጽቲ ስድራ ቤት እያ ማለት እዩ። ወለዲ ደቆም ክኣልዩ ይኽእሉ፣ ደቆም ከኣኒ ነቲ ናይ ወለዶም ኣሰር ክሕዙ ይኽእሉ፣ ጋፕ ኣይህሉን ማለት እዩ። ብዓቢኡ ሕጂ እቲ ስድራ ቤት እንድሕር ሓይሉ ኸኣ እቲ ሃገር ይሕይል ማለት እዩ። ስለዚ ኣውደ ዓመት ብኸምዚ ዓይነት ድሪኦ ኣነ ናይ ስድራ ቤታዊ ምጥርናፍ ኮይኑ ነቲ ስድራ ሞር ደቀራርብ፣ ኣቀራሪቡ ከኣኒ ነቲ ዘሎ ጋፕ ድሽፍን፣ ነቲ ዘሎ ናይ ዕረፍቲ ግዜ ኢንጆይ ድገብርዎ፣ እንዳስተማቐሩ ድሕልፍዎ፣ ቁም ነገር ምስ ዋዛ እንዳበሉ ድሕልፍዎ፣ ኩሉ ነገር ዘኽእሎም ማለት እዩ። ብስራሕ እዩ ዝሓልፍ ኣውደ ዓመት። ናሲ ናይ ውሑዳት ሰዓታት እያ እታ ናይ ምዝንጋዕ ትብላ ማለት እዩ። ኣውደ ዓመት ናይ ምዝንጋዕ ክኸውን እዩ ዝጽበ ዝኾነ ሰብ፣ ግን ኣነ ብዙሕ ግዜ ክሪኦ ከለኹስ ናይ ሃልኪ እዩ። እቲ ሃልኪ ግን ሳትስፋክሽን ይበካ እዩ። ዕጋበት በካ፣ ዳስ ንሱ ሽዑ ጽቡቕ ኣውደ ዓመት ኣሕሊፍና ትብል። ኣነ ከምኡ እየ ዝሪኦ። ጽቡቕ ኣውደ ዓመት ኣሕሊፈ፣ ምኽንያቱ በጊዕ ሓሪደ፣ ሃሊኸ፣ ደኺመ፣ ናይ ጠባሓይ በሊዐ፣ ብሰን ከኣ ጸብሒ ሰሪሐን ገለ መለ ምሽ ኣለካ። ዲስ ብስራሕ እዩ ዝሓልፍ እቲ ኣውደ ዓመት። It's not only ብስታይ ኣይኮነን። ማለት ሲ፣ ኣብ ባህልና፣ ናይ ኤርትራውያን መብዛሕትኡ ግዜስ ጠቢሒ ዘይክእል ብዙሕ የብልናን። ባዕልኻ ኢኻ ትጠብሕ፣ ሃልኪ ኣሎ፣ ባዕልኻ እዩ ዝስራሕ። ተሰሪሑ ኣይኮነን ዝመጸካ ከምዚ ናይ ኤውሮጳ። ካብ ሱፐርማርኬት ኣይኮነን ዝግዛእ፣ እቲ ትሰርሖ ኩሉ ኣብ ሃልኪ ብስራሕ እዩ ዝሓልፍ። ሕጂ ሰሪሐ፣ ደኺመ፣ ተሓጒሰ ከኣ ኣውደ ዓመት። ኣነ ኣብዛ መዓስከር እየ ኣሕሊፈያ። ኣብዛ መዓስከር ከሕልፋ ከለኹ ከኣ በቲ ኣሃዱ መሰረት ማለት እዩ፣ ጽቡቕ ምዝንጋዕ፣ ጽቡቕ ምስ ኣባላት ክሳይ ምስልምናና ክርስትናና ብሓንሳብ ኣብ ሓንቲ መኣዲ፣ ብጣዕሚ ሻካ ደስ ዘብል ከደካ፣ እቶም ስድራኻ መዓልታዊ ኣለኻ እንዲኻ፣ ኣብ ዝኾነ መዓልቲ ኣለኻ። ዝያዳ ግን ምስቲ ኣሃዱ ከደካ፣ ሞኮን ፖሊስ ትራፊክ ከደካ፣ ነዊሕ ግዜ ብሓደ ኣሃዱ ትገብር እንዲኻ። ኣነ ሕጂ ንገዛእ ርእሰይ ኣብ ዓሰብ ነይረ፣ ካብ ዓሰብ መፅየ ኣብዚ ንዓይ እዞም ኣባላት ሓደሽቲ ኣባላት እዮም። ዝያዳ ግን ኣብዚ በዓላት ከምዚ ጌርካ ተኣኪብካ፣ ቡንካ፣ መግብኻ፣ ሻሂኻ ገለ ክትብል ከለኻ ዝያዳ ባህታ ይፈጥረልካ ማለት እዩ። ሕጂ እቶም ኣባላት እዚ ኣካል ስድራ እዮም ማለት እዩ። ኣምላኽ ይመስገን፣ ጽቡቕ ሓሊፉ። ንዓመታ ከምዚ እዋን እዩ ዝበሃል። እዚአን ኣሕዋተይ ኮይነ፣ ናይ ውሽጢ ኣለዋ፣ ናይ ክሽነ ኣለዋ፣ ኩላትና ምሽ ብጽቡቕ ቡና ጌርና፣ ከምቲ ምሽ እቲ ባህሊ ዝግበሮ ጌርና የሕሊፍናዮ ማለት እዩ። ንዓመታ ኸዓ ከምዚ እዋን ክኾነልና እምነ። እወ፣ ኣጋጣሚ ዝፈጠሮ እንድዩ ብሓንሳብ ምውዓሉ፣ እቲ ጽቡቕ ነገር፣ ኩላትና ብሓንሳብ ክንሰርሕ ንውዕል ኣለና፣ ኣብ ሓደ ስራሕ ንውዕል፣ ብሓንሳብ ገዛና ንኣቱ፣ እቲ ሓደ ኣብቲ ናትካ በዓል ቴክስት ይሰደልካ፣ ርሑስ በዓል ትንሳኤ ይብለካ፣ እስኻ እውን ንዕኡ ርሑስ ዒድ ኣልፈጥር ትብሎ፣ ማለትሲ፣ ኣብቲ ህይወትካ ብሓንሳብ እንዳወዓልካ፣ ኣብቲ ኣውደ ዓመትካ ብሓንሳብ ክትውዕል ከለኻ ኣዝዩ ዝበለጸ ነገር ማለት እዩ። ነቲ ከምዚ ኣጋጢሙ ብናይ ስድራ መልክዕ ክገልጾ ዝጸናሕኩ ከኣ፣ እሱ እውን ንዓናስ እቲ ሓድነትና ዘትረልና፣ መሊሱ ዘቀራርበና ኮይኑ ረኺበዮ ማለት እዩ። ስለዚስ ኣጋጣሚ ዝፈጠሮ ክንሱስ ግን ከኣ ትርጉም ዘለዎ በዓላት ኮይኑ ማለት እዩ፣ እቲ ግዜ ብሓንሳብ ምውዓሉ። ዝያዳ እኳ ሕጂ እዛ ናይ እዛ ለዘንካ ዝተፈለየት ማለት እዩ። እንዲ ኣምላኽ እቲ ልብና ድዩ ርእዩ መስለኒ፣ እቲ ሓድነትና ርእዩ፣ እቲ ፍቕርና ርእዩ መስለኒ፣ ዒድን ዳግማይ ትንሳኤን ብሓንሳብ ይውዕል ኣሎ መስለኒ። ብጣዕሚ ጽቡቕ ኣጋጣሚ። ገርመካ እዩ። ኣውደ ኣመት በውደ ኣመት ኢና ኮይና። ፋሲጋ፣ ዳግማይ ትንሳኤ፣ ሕጂ ኸኣ ዒድ መጺልና። ናይ ብሓቂ እቲ ዘሐጉስ ነገር፣ ብሓንሳእ ጾም ተጀሚሩ፣ ናይ ጾም ፋሲካ እዚኣ ናይ ጾም 40 ጀሚራ፣ ድሕሪ ወርሒ እያ። ድሕሪ ወርሒ ከዓ ናይ ረመዳን ኣትያ ማለት እዩ። ሕጂ ሲ ናይ ብሓቂ እቲ ስምረት ዘሎ ኣብቲ ሃይማኖት መሊሱስ ኣብቲ ጾምና ብሓንሳእ ኮይኑስ እንደገና ከዓ እቲ ኣውደ ኣመትና ከዓስ ብሓንሳእ። ሕጅስ ብጣዕሚ ጥዑም ጥዑም ኣውደ ኣመት ኣሕሊፍና፣ ጥዑም ጌርና ከዓ ዳግማይ ትንሳኤ ክንቅበላ ኢና፣ ብጥዑም ከዓ ዒድ ኣልፈጥር ከዓ ክንቅበላ ኢና። ሃፍታማት ኢና ብኣውደ ኣመት። እዚ ከምዚ ኣጋጣሚታት ብጣዕሚ እዩ ዝገርመኒ። ምክንያቱ መኣስ ኣይዝክሮን እየ፣ ዒድን ፋሲካን ኣብ ሓደ ውዒለን ነይረን ሓደ እዋን ኣብ ሰንዓፈ ተባዕለሉ ማለት እዩ። ሕጂ ኦፍ ኮርስ ዕለታት ቆጺርካ እዩ ዝመጽእ ዘሎ፣ ግን ነቲ ዩኒቲ ኢን ዳይቨርሲቲ ዝብል መሪሕ ናይ ህዝቢ ኤርትራ ማስ ብሓይሊ ዝመጸ ወይ ኢምፖዝ ዝኾነ ኣይኮነን። እዚ ሓድነት ንብሎ ኢምፖዝ ዝኾነ ኣይኮነን። ካብ ነዊሕ መጺኡ ባህሊ ኮይኑ ዘሎ እዩ። ኣብ ኤርትራ ሓደ እዩ እቲ ህዝቢ። ከምዚ ተደጊፉ ብዕለታት ናይ ኣምላኽ ስራሕ ኮይኑ ከዓ ብሓደ ወይ ተቐራሪቡ ክበዓል ከሎ መድመቂ ናቱ እዩ። ኮንፊርም ዝገብር ኣሎ ማለት ነቲ ሓድነት መረጋገጺ ኮይኑ ይስምዓና እዩ። እቲ ፍቕሪ ናይ ህዝቢ ማለት እዩ። ማስ ኣብ ኤርትራ ዘለና ህዝብስ ማዕረ ክንደይ ፍቕሪ ከም ዘሎ እዚ በቲ በዓላት እውን ይግለጸልና ኣሎ ማለት እዩ። ካብኡ ንላዕሊ መግለጺ የብሉን እቲ ፍቕሪ። ኣስ ብጣዕሚ ጽቡቕ። ንኽልቴና ሲ ኣምላኽ ሰምዓና ምህላው እየ ዝፈልጥ። ንኽልቴና እቲ ብናቱ፣ እቲ ጸሎቱ፣ እቲ ብድዕኡ ሲ እንሻኣላህ ረብስ ብሓንሳብ ንኹላትና ሰምዓና ምዃኑ እየ ዝፈልጥ። ናይ ዮሃና መልእኽቲ፣ ብመጀመርታ ንኽብርቲ በዓልቲ ቤተይ ኣርያም ኢንጂነር ዓንዲ መስቀል፣ ካብኡ ቀጺለ ንጓለይ ኣብሰራ ዶክተር ሰሊና፣ ካብኡ ቀጺለ ንወለደይ ኣቶ ገብረብርሃን ወልደመንቆርዮስ፣ ወይዘሮ ናጽነት ክፍሊት፣ ሓፍተይ ፌቨን ገብረብርሃን ምስ በዓል ቤታ ዶክተር ሚኪኤለ ተኽለማርያም፣ ከምኡውን ነቦይ ኣቶ ኢንጂነር ዓንዲ መስቀል፣ ኣደይ ወይዘሮ በላይነሽ ወልደማርያም፣ ንኹሎም ስድራ ቤት፣ ንኹሎም ኣዕሩኽተይ፣ and ንኹሉ ህዝቢ ኤርትራ፣ ኣመንቲ ክርስትናን ምስልምናን፣ ብሓፈሻ ኸዓ ንዓኹም ከኣ ሚኒስትሪ ዜና ማለት እዩ። Thank you። ንኹሎም ቤተሰበይ፣ ንኹሎም መማህርተይ፣ ንኹሎም ኣዕሩኽተይ ብሩኽ ኣውደ ዓመት ይብል። እንቋዕ ኣብዛ ሰላማን ርግኣታን ውሑስ ዝኾነት ዓዲ ተወለድናን ሃለናን። ዮሃና ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ፣ ብዝያዳ ንሓይልታት ምክልኻል ኤርትራ፣ ርሑስ በዓል ፋሲካ እኳ ሓሊፋ እያ። ርሑስ በዓል ዳግማይ ትንሳኤን ርሑስ ዒድ ኣልፈጥርን ንምእመና ምስልምና፣ ርሑስ በዓል ዒድ ኣልፈጥር ይብል። ንምእመና ክርስትና ኸኣ ርሑስ ዳግማይ ትንሳኤ ይግበረልና። መላእ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ፣ ብዝያዳ ኸኣ ንሓይልታት ምክልኻል ኤርትራ። ብኻልኣይ ከኣ ንዓኹም ሚኒስትሪ ዜና፣ ከይትኹርዩ። እወ። ሕራይ ንኽብርቲ በዓልቲ ቤተይ ሎሚ ዮሃንስ፣ ብምሉኦም ስድራይ፣ ኣብ ዓዲ ዝርከቡ መርሃዊት ወልዳይ፣ መንግስተኣብ ወልዳይ፣ ሳባ ወልዳይ፣ ነሞይ ኣብርሃጽዮን ኣባይ፣ ብምሉእ ሰራሕተኛታት ፖሊስ ትራፊክ ዞባ ማእከል፣ ብምሉእ ህዝቢ ኤርትራ ከኣ ኣብ ወጻእን ኣብ ደገን ኣብ ምክልኻልን ኣብ ዝተፈላለየ ግንባራትን ዘለዉ ከኣ ርሑስ በዓል ዳግማይ ትንሳኤን ዒድ ኣልፈጥርን ክብሎም ይደሊ። ንመላእ ህዝቢ ኤርትራ ዮሃና ክብሎ ይደሊ። ብፍላይ ሚኒስትሪ ምክልኻል ማለት እዩ። ደቂ ቦታይ፣ ደቂ ኣሃዱይ፣ ባህላዊ ጉዳያት፣ መሳርሕተይ፣ ኩሉ ፋሚሊ፣ ስድራ ቤተይ፣ ስድራ ቤት ዓብደልከሪም ፍትዊ ምስ በዓልቲ ቤቱ ኣፍራህ፣ ምስ ደቁ ኢድሪስ፣ ዓድናን፣ ዓለውያ፣ ሓሙዲ፣ ርሑስ በዓል ዒድ ኣልፈጥር ክብሎም ይደሊ። ብሓፈሻ ከኣኒ ገዛትና ማለት እዩ። ንዓመታ ከምዚ እዋን ብሰላም ምስኒ የጽናሓና ንዓኻ ከኣ ማለት እዩ። ኩሉ ሙሉእ ህዝቢ ኤርትራ ርሑስ ኣውደ ኣመት፣ እንሻኣላህ ሕጂ ከኣ ርሑስ ዒድ ኣልፈጥር ይግበረልና እየ ዝብል። ዝኸበርኩም ተኸታተልትና ተመሊስናኩም ኣለና። ደጊምና ርሑስ በዓል ክኾነልና እንዳተመነና፣ እዚ ብምኽንያት እዚ ዝካየድ ዘሎ ድርብ በዓላትና ኣብ ቶፕ ፋይቭ ሆቴል ብምዃን ኢና ነዚ ቃለ መሕተት እዚ ነካይድ ዘለና። በዚ ኣጋጣሚ እዚ ንወነንቲ ቶፕ ፋይቭ ኣዚና ከነመስግኖም ንፈቱ። ሕራይ ፍሬህይወት ኣለኺ ዶ? ሕራይ ፍሬህይወት፣ እንታይ ክሓተኪ ዝደሊ፣ ኣብ ብላይፍ ምድራፍ ዶ ዝያዳ ንዓኺ ይስሕበኪ ወላ ኣብ ስቱድዮ ሪከርድ ኮይኑ ዳሕራይ ብፕሌይባክ ዝድረፍ ማለት እዩ? ንዓኽስ ኣይናይ ይምስጠኪ ወይ ድማ ኣይናይ ንዓኺ ዝያዳ ደስ ዝብለኪ? ንዓይ ዝምስጠኒ ብላይፍ ምድራፍ እዩ ዝምስጠኒ። ካልእ ናይ ሓደ ደራፋይ መምዘኒ ትብሎ ላይፍ እዩ። ብቕዓትካ ትፍትሸሉ መድረኽ እዩ ላይፍ። ስቱድዮ ግን፣ ኣብ ስቱድዮ ከይድኪ ድምፅኺ መሊእኺ ተዛኒኺ ኢኺ፣ ነቲ ደርፍኺ እንዳሰማዕኺ ኢኺ ኣክሽን ትገብሪ። ብላይፍ ትሰርሕዮ ስራሕ ግን ዓቕምኺ ኢኺ ትፍትሺ፣ ርእይቶታትኪ ካብ ህዝቢ ትቕበልሉ፣ ሕማቕን ጽቡቕን ትሰምዕሉ መድረኽ እዩ። ስለዚ ኣነ ብላይፍ ይፈቱ። ላይፍ ክደርፍ ደስ ዝብለኒ። ምስ ደቂ ኣንስትዮ ድምፃውያን ሃገርና ዘለኪ ቅርበት፣ ምሕዝነት፣ ኣብ ሓሳብ ንሓሳብ ኣብ ስነ ጥበብ ይህኒ ምባል ዘለኪ ኣብዚ ከመይ እዩ? ጽቡቕ እዩ። ምስ ደቂ ኣንስትዮ ሃገርና ጥራይ ዘይኮነ፣ ብዓብዩ ምስ ደቂ ኣንስትዮ ሃገርና ስራሕ ስለ ንረኸብ ይህን ሚን ንበሃሃል ኢና። ብሓፈሻ ግን ምስ ደቂ ኣንስትዮ ብፍላይ ፍልይ ዝበለ ምሕዝነት ገለ የብለይን ዳርጋ። ማለተይሲ፣ ከምዚ ዝበልኩ፣ ወዶ ወዶ ኮይነ ስለ ዝዓበኹ፣ ምስ ሓንቲ ጓል ገለ ኮፍ ኢለ ገለ ስታይ ገይረ ኣይፈልጥን እየ። ሕጂ ይሓይሽ፣ ናብ ወይዘሮ ገጸይ ስታይ ስለ ዝገበርኩ፣ ስለ ዝጸረኹ ማለት እዩ። ሕጂ ይሓይሽ እምበር ስታይ ኣይኮነን። ብሓፈሻ ግን ኣብቲ ናይ ኣርት ምስ ደቂ ኣንስትዮ ዘለና ርክብ፣ ብዛዕባ ስራሕ ገለ መለ ሕጂ ይህን ሚን ንበሃሃል ኢና። ዘሎ ነገራት ትፍትሽ ኢኻ። እተን ሃገራዊ በዓላት ካብ ዝደረፍክየን በዓል ስምኪ ኣለዋ፣ ህዝበይ ኣብ ናይ ኣውደ ኣመት ዝደረፍክያ እውን ነይራ። ካብዚኣተን ሓንቲ ዶ ክትጋብዝና? ህዝበይ ጸዋሪ ኩሉ፣ ጉዳይ ሃገር ተቐድመሉ፣ ለይቲ ምስ ቀትሪ ትጎየላ፣ ልዕሊ ውራይካ ትዕጠቐላ፣ ሕድሪ እንዳኣሉ ምስጢር ዝኹሉ፣ ሕድሪ ዝሓላል መሬት፣ ሕድሪ ጀጋኑ፣ ስድራ መን ዘይመከተት ሂባ ቀያሕቲ፣ ሕጂ እውን ከይትዛነ ሓልዋ ርስቲ። ሰጊርካዮ ኣለኻ ነቲ ዝመረረ፣ እቲ ሕምርግ እዋን ዝተለውሰ ዕረ፣ ልብን ህርመትን ኮንካ ብማዕረ ማዕረ። ግዳ ግዳ ህዝበይ ኣብ ምሕፋስ ምህርቲ፣ ኣይክድቅሱን እዮም እቶም ገበቲ፣ ሕጂ እውን ከይትዛነ ሓልዋ ርስቲ። ህዝበይ ህዝበይ እዋን ምህርቲ፣ ሕጂ እውን ከይትዛነ ሓልዋ ርስቲ፣ ርስቲ። ዝረኸስናሉ ባና ዓወትና በጺሑ ቅንዓት ኣብዚ ደመና። ሕጂ እውን ጽንዓት ብማዕረ ማዕረ፣ ሕጂ እውን ጽንዓት ይጥዓሞ ማዕረ፣ ዝረሃጽናሉ ባና ዓወትና። ወይዘሮ ለተብርሃን ከመይ ረኺብክንኦ ድምጻ? ብጣዕሚ ጽቡቕ። ደስ ትብል ዶ? ብጣዕሚ ደስ ዝብለካ። በዚ ኣጋጣሚ እዚ ኣብ መወዳእታ እስከ ተሕልፎ መልእኽቲ እንታይ ኣሎ? ወይ ክትበሃል ነይርዋ ዘይተባህለት ትብላ እንተላ? ክበሃል ዘለዎ እኮ ናተይ ርእይቶ እንድየ ሂበ። ዝኾነ ሰብ ዝኾነ ነገር ናተይ ርእይቶ እየ ሂበ። ሓንቲ ግን ኣነ ክብለኩም ዝደሊ፣ ብፍላይ ከኣ ኣብዚ ሞያ እዚ ንነጥፍ ዘለና ብምሉእና፣ ሓደ ልዕሊ ዝኾነ ነገር ፍቕርን ስኒትን ኣብ ንሕድሕድና ይሃሉ። ማለተይ፣ እቲ ሓደ ነቲ ሓደ ናይቲ ሓደ ስራሕ እንድሕር ዘቋናጽብ ኮይኑ፣ ንነብሱ እዩ ዘቋናጽባ ዘሎ ማለት እዩ። ተረዲእካኒ? ክብረት ንሃቦ። ኩሉ ንኽኽብር። ክብረት እንድሕር ክትረክብ ኮንካ፣ መጀመርያ፣ ኢሳያስ ጸጋይ እንታይ ይብል ነይሩ መሲሉካ፣ መንግስተ ሰማያት የዋርሶ። መጀመርያ ሲ ንሕና ንፋቐር እዩ ነይሩ። ንሕና እንድሕር ተፋቒርና ኢና ፍቕሪ ንሕብረተሰብ ነምህር ነይሩ። ስለዚ ዝኾነ ሰብ ዝሰርሕ ንፉዕ እዩ። ዘይሰርሕ ጥራይ ሕማቕ። ዘይሰርሕ ጌጉ፣ እታ ዘይምስርሑ ጥራይ። ንዝሰርሕ ሰብ ስለምንታይ ተቋናጽብ? ስለምንታይ ኢኻ እዚ ከምዚ ክንእድ እዩ? በጃኹም፣ እዚ ዓይነት እዚ ኣይሃልወና። ቅዱስ ቅንኢ ክህልወና ጽቡቕ ድዩ? ንምሳሌ ሕጂ ኣብ ገለገለ ዓድታት ሓንቲ ስክሪፕት ቅድሚ ናብ ክሳይ ምቕራባ ሃየስቲ ዝበሃሉ ኣለዉ፣ ይህስዋ። ናይ ብዙሓት ሰባት ርእሲ ውጽኢት ከኣኒ ናብ ሕብረተሰብ ትቐርብ። እንታይ ክብል ደልየ? እንታይ ኢና ተኸሳይ? ሃየስቲ ንህይሶ። ምሽ ምንቲ ንስኻ ንቑሩብተይ ረብሓ ክትብል ነቲ ሓደ ተቋናጽቦ፣ ነቲ ሓደ፣ ኬድ በዓል መን ስሙ ከምዚ ጌርና ክብሉ ድዮም፣ በዓል ከምዚ ሰሪሕና ክብሉ ድዮም? ከምኡ ኣይትበል። ዝሰርሕ ሰብ ሰብኣይ እዩ። ኣነ ከምኡ እየ ዝፈልጥ። ሕራይ ፍሬህይወት፣ እንዳወዳእና ኢና ንኸይድ ዘለና፣ እንዳዛዘምና ኢና። ኣብ መጨረሻ እስከ ተመሓላልፍዮ መልእኽቲ። ተባሂሉ እዩ ባና ወገን ግን፣ ብሓጺሩ ከምዛ ዝበላ ንሱ እያ። ዕዮ እዩ በቃ፣ ዘምዕሮ ንናብራሲ ዕዮ እዩ በቃ። ስለዚ ኣበርቲዕና ክንዓይ ኣለና፣ ክንጽዕር ኣለና፣ ክንደክም ኣለና። ካልእ ኣርቲስት ማለት ከኣኒ ኣምባሳደር እዩ ኢለ እየ ዝሓስብ ኣነ። ኣርቲስት ሃገርና ኣምባሳደር እዩ። ስለዚ ሓቢርና ኢሂን ሚሂን ክንበሃል ኣለና። ስራሕና ብዕቱብ ክንሕዝ ክንክእል ኣለና። ካልእ ዲስፕሊን ክህልወና ክኽእል ኣለዎ። ንህዝቢ እንድሕር ክትመርሕ ክትኽእል ኮንካ፣ ንህዝቢ እንድሕር ኣርኣያ ክትከውን ትኽእል ኮንካሲ ዲስፕሊን ክህልወካ ኣለዎ። ስለዚ ኣርቲስት ኩልና ካባይ ጀሚርካ ማለት እዩ ዲስፕሊን ክህልወና ክኽእል ኣለዎ ኢለ እየ ዝሓስብ። ፍሬህይወት በሪሁ ከምኡ ድማ ተዋሳኣይ ኣሕመድ ኣቡከላም በዚ ኣጋጣሚ ናይ በዓል ትንሳኤ፣ ዒድ ኣልፈጥር፣ መዓልቲ ሰራሕተኛታት ብምትእስሳር እስከ ተሕልፍዎ መልእኽቲ ወይ ናይ ዮሃና መልእኽቲ ክኸውን ይኽእል፣ ምስጋና ክኸውን ይኽእል፣ ናይ መወዳእታ እቲ ዕድል ናባኹም። ኣነ ዶ ዋላ ንስኻ? ስለዚ ቀዳም። ሕራይ፣ በዚ ኣጋጣሚ ኣውደ ኣመት ንምሉእ ህዝቢ ኤርትራ፣ ብፍላይ ከኣ ሓይልታት ምክልኻል፣ ርሑስ ኣውደ ኣመት ክብል ይደሊ። ከምኡ ድማ ንስድራ ቤተይ፣ ኣያይ ሓወይ፣ ሚኪኤለ ሓወይ፣ ሩታ ሓፍተይ፣ ዳሃበ፣ ኤልሳ፣ ትርሓስ ሓፍተይ፣ የማነ ሓወይ፣ ዳዊት ሓወይ፣ እዚኦም ብምሉኦም ርሑስ ኣውደ ኣመት ክብል ይደሊ። ከምኡ ድማ ንዒድ፣ ርሑስ ዒድ ኣልፈጥር ብፍሉይ ክብሎ ዝደሊ ከኣኒ ንሓፍተይ፣ ሩታ ሓፍተይ ምስ በዓል ቤታ ኣቶ ዓብዱልከሪም የሱፍ ምስ ኩሎም ደቃ ርሑስ ዒድ ኣልፈጥር ይብል። ንኩሉ ህዝቢ ኤርትራ ከኣ ኣመንቲ ሙስሊም ከኣኒ ርሑስ ኣውደ ኣመት፣ ርሑስ ዒድ ኣልፈጥር ይብል ደሊ። ኣብ መጻኢ እንታይ ሒዝኪ ክትመጺ ኢና ክንጽበየኪ? ዝበለጸ ዝዓበየ ስራሕ። ኣቡ ከላም። ዋላሂ ዮሃና ንምሉእ ህዝቢ ኤርትራ ጥራይ እየ ኣነ ዝብል። ንሓይልታት ምክልኻል፣ ንህዝቢ ኤርትራ ብጥሙር፣ ምሉኣት ቤተሰበይ፣ ምሉኦም ደቀይ፣ ኣንስተይ፣ ብሓፈሻ ብጥሙር መብሩክ ዒድ ሙባረክ። ተቀበለላህ ሚና ወሚንኩም ብሎም። ንኣመንቲ ክርስትና እውን እንኳዕ ጾመ ልጓም ፈትሓልና፣ ከምኡ እውን መዓልቲ ሰራሕተኛታት፣ መዓልቲ ሰራሕተኛታት ምኽንያት ምግባር ንምሉኦም ሰራሕተኛታት ኤርትራ ዮሃና ብሎም። ብሓፈሽኡ ብምሉእኹም ደገፍትና ዝኾንኩም፣ ኣፍቀርቲ ኣርት ዝኾንኩም ብምሉእኹም ዮሃና ክብለኩም ፈቱ። የቐንየለይ። ንሕና እውን ደጊምና ነመስግነኩም። ብምኽንያት እዚ ቅዱስ ሃይማኖታዊ በዓላት ኣተኣሳሲርኩም ኣብ ጉዕዞ ናይ ስነ ጥበባዊ ዕዮታትኩም ምሳና ዕላል ከተካይዱ ብምጽናሕኩም ብስምናን ብስም ተኸታተልትናን ኣዚና ኢና ከነመስግነኩም ንደሊ። ዝኸበርኩም ተኸታተልትና፣ ምስ ዕዱማት ኣጋይሽና ስነ ጥበበኛታት ከነካይዶ ዝጸናሕና ዕላል ኣብዚ ተዛዚሙ ኣሎ። ንስለ ምክትታልኩም እናመስገና፣ ኣብዚ ከነመስግኖ ንደሊ ሓደ ኣብዚ ምሳና ሓቢረን ዝወዓላ ቤት በረካ ቢሻ ኢልና ዲና? ወይዘሮ ለተብርሃን ከኣኒ በዚ ኣጋጣሚ እዚ ርሑስ በዓል ትንሳኤ ምስ ደቅኽን መላእ ሕብረተሰብክንን እንቋዕ ኣብዚ ኣብቅዓክን ክንብለክን ንደሊ። ጽቡቕ። ዝኸበርኩም ተኸታተልትና፣ ከምዚ ደጊምና ደጋጊምና ክንብሎ ዝጸናሕና፣ ንመላእ ህዝቢ ኤርትራ ውሽጢ ሃገርን ወጻእን ዝነብር፣ ከምኡ ድማ ኣብ ምክልኻልን ልምዓትን ሃገር ተዋፊሩ ንዝርከብ ኣባላት ሓይልታት ምክልኻል ኤርትራ፣ እንቋዕ ናብዚ ክቡር ሃይማኖታዊ በዓላት ኣብቅዓና እናበልና፣ ኣብዚ ነዚ በዓል እዚ ድምቀት ንኽህልዎ ኣብ ጎንና ብምዃን ብሽሻይ ትሕዝቶአንን ብኣዳራሽ ሂበን ኣብዚ ምሳና ሓቢረን ዝወዓላ፣ ኣዳራሽ ናይ ቶፕ ፋይቭ ሆቴልን ሰራሕተኛን ዋንኡን ከነመስግን ኢና ንደሊ። ሳምራዊት፣ በዚ ኣጋጣሚ እዚ ትብልዮ እንተሎ? ኣቐዲምና ዝበልናዮ ክቡራት ተኸታተልትና፣ እንቋዕ ናብዚ ድርብ በዓላትና ብሰላም ኣብጽሓና እናበልኩ፣ ንኹሉ ህዝቢ ኤርትራ እንቋዕ ናብዚ ክቡር በዓል ኣብጽሓና እናበልኩ፣ ብፍላይ ድማ ኣብዚ ምሳና ዝጸንሑ፣ ምሳና ዝወዓሉ ማለት እዩ፣ ርሑስ በዓል ክኾነልና እናተመነኹ፣ ብፍላይ ድማ ሰኣልትና ጀማል መሓመድ ሓጎስን ከምኡ ድማ ዳዊት ገብረኣብን እንቋዕ ናብዚ ክቡር በዓላት፣ ድርብ በዓላትና ኣብጽሓና ክብል እፈቱ። ካልእ ድማ ናይ ምስጋና ማለት እዩ፣ ከመስግኖም ዝደሊ ኣቶ ያዕቆብ ምስ በዓልቲ ቤቱ ዓውድያ ማለት እዩ፣ ኣባላት ጉጅለ ባህሊ ስምሪት፣ ማርታ ገብሩ፣ ከምኡ ድማ ሜክኣፕ ዝገበረትለይ ራንያ ሳልሕ ብልቢ ከመስግን ይፈቱ። ጽቡቕ። ኣነ እውን ናይ ምስጋና በዚ ኣጋጣሚ እዚ ነዛ ናይ ላዕሊ ክዳን ለቢሰያ ዘለኹ ትካል ኤችቲ ፋሽን ቴድሮስ ተኽለኣብ ኣዝየ ከመስግነካ ይደሊ። ሕራይ ዝኸበርኩም ተኸታተልትና፣ ናይ ሎሚ ትሕዝቶና ብምኽንያት እዚ ድርብ በዓላትና ንዑ ዘንጸባርቕ እዩ ነይሩ። በቲ ዘቕረብናዮ ትሕዝቶታት መደብ ዓጊብኩም ክትኮኑ ተስፋ እናገበርኩ፣ ኣብ ዝመጽእ ሰሙን ኢና ክንራኸብ። ክሳብ ሽዑ ሰሰናዩ ንኹላና እናበልኩ ብሩኽ ቅነ።